እሺ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን መንፈስ ቅዱስ ድማ መንፈሳውያን ስሰምኹም ሕዝበ እግዚአብሔር ከመይ ቀኒኹም ከመይ ኣለኹም ከመይ ወኢልኩም ከመይ ኣርፊድኩም ከመይ ኣምሲኹም በብዘለኹሞ ሰዓታት ማለት እዩ። እምበር እግዚአብሔር ነዛ ሰዓት እዚኣ ዝሃበናን ክሳብ ዚ ሰዓት ዝዓቀበናን ክብሪ ምስጋና ናምልኾን ስግደት ንዑ ይኹን። ብፍቓዱን ብምሕረቱን ናብዛ ሰዓት እዚኣ ስለ ዝበፃሕና ብድጋሚ ንዑ ምስጋና ይኹኖ። እምበር ከምቲ ግቡእ መደብና ንምጅማር ብፀሎት ክንጅምር ኢና እሞ ፀሎት ዝገብሩልና ሎሚ ሒዘልኩ መፅእ ዘለኹ መጀመርታ ካብ ኩለን ኣብያተ ክርስትያናት ወይ ድማ ካብ ኩለን ማሕበራት ወከልቲ ዝኾኑ ኣቦታት ሒዘ የመፅእ ዘለኹ ከምቲ ጥማሊ ኣብ መግለፂ ዝሓበርናዩ ድማ ብዛዕባ ሓባራዊ መግለፂ ወይ ድማ ነውፅኦ ዘለና ሓባራዊ ስምምዕ እዩ፣ ናይ ስራሕ ስምምዕ እዩ። ነቲ መደባትና ንምጅማር ግን ከምቲ ኩሉ ግዜ ንገብሮ ብፀሎት ክንጅምሮ ስለ ዘለና ፀሎት ዝህቡና ንሎሚ ኣቦና መርጌታ ተስፉ ናባኹም ክቅፅል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ድምፅኹም ወይ ኢየሱስ ክርስቶስ ሰላም ይሃበና፣ መዓቱ ይቐንጥጠልና፣ ሰላም የውርደልና፣ ንሃገርና፣ ንቤተክርስትያንና፣ ንህዝብና ሰላም ይሃበና። ጉባኤና ብሰላም ኣጀሚሩ ብሰላም የፈፅመና፣ ምክርን ጥበቡን ይግለፀልና። ሰላም ዘውዓለ ሰላም ምሸት የምስየና። ኣቡነ ዘበሰማያት ንበል። ኣቡነ ዘበሰማያት ትትቀደስ ምከ ትምፃእ መንግስትከ ወይኩን ፈቃድከ ከመ በሰማይ ከማሁ በምድሪ ሲሳየነ ዘለለ ዕለትና ሃበነ የምድግለና ኣብሳነ ውጅጋነ ከመ ንሕነኒ ንህድግ ለዘዓበሰ ለነ ኢታብኣነ እግዚኦ ውስተ መንሱት ኣለኣድነን ዋልሃ ንኩሉ ኩስ መዚያከ ይእቲ መንግስት ኃይል ወስብሐት ለዓለም ወለዓለም ዓለም። በሰላም ቅዱስ ገብርኤል መልአከ እግዝእትየ ማርያም ሰላም ለች ድንግል በህልናች ወድንግል በስጋች እግዚአብሔር ጸወት ሰላም ለች ብሩክ አንቲ ማንሶ ብሩክ የከርስች ተበሲብ ስት ኦምሪ ተጸጋ እግዚአብሔር ምስለ ጸሉ ወጸሊ ምህረተ በእንቲ ኣነ ሓበፍኩር ወለች ኢየሱስ ክርስቶስ ከመይ እስራኤልና ሓጣዊነ ማፀም እሺ ቃል ህይወት ይስማዓልና። እምበር ከም ፍቓድ እግዚኣብሄር ከምቲ ኣብቲ ፍላየር እውን ሓቢርናዮ ዘለና ንሎሚ መፂናሉ ዘለና ዓላማ ብዛዕባ እቲ ጌርናዮ ዘለና ስምምዕ ክንዘራረብን ብሓፈሽ እውን ጉዕዘና ካበይን ናበይን ዝብል ንእስ ዝበለ ወይ ሕፅርቢ ዝበለ ንክንትንክፍ ኢና። እግዚኣብሄር ንዑ ንክገብር ብፀጎ ይደግፈና። ንሎሚ ቅድሚ ናብቲ ቀንዲ ኣርእስቲ ምሕላፈይ ምሳይ መፂኦም ዘለዉ ኣጋሽ መን ምዃኖምን ካበይ ዝመፁ ምዃኖምን በዓሎም ንኽላል እዩና። ክጅምር ኣብዚ መፂና ዘለና ንሓሙሽተ ማሕበራት ዝወከልና ኢና። ሓደ ነቲ ኣብ ሳን ኣንቶኒዮ ቴክሳስ ኣብ ኣሜሪካ ዝተገብረ ጉባኤ ዝውክል፣ ካልኣይ ኣብ ካስል ጀርመን፣ ሳልሳይ ኣብ ስዊድን ዝተገብረ፣ ራብዓይ ኣብ ቶሮንቶ ኣብ ካናዳ፣ ሓሙሻይ ድማ ኣብ እስራኤል ዘለዋ ኣብያተ ክርስትያናት ወኪሎም ኣብቲ ንኸዶ ዘለና ጉዕዞ ከማን መርገፅን ማዕረና ስጉምቲ ዝስጉሙ ኣብ ኩሉ ነገራት እውን ንዓና ዝመስሉናን ዝበልናዮም ኢና መፂና ዘለና። እጂ ኣስማቶምን ካበይ ከም ዝመፁን ከላል ዩና። በቦና መርጌታ ተስፉ ክጅምር። ስመይ መርጌታ ተስፉ ይበሃል። ካብ ሕራት መንግስታት ኣሜሪካ ተወኪለ መፀ ኣብቲ ናይ ሳን ኣንቶኒዮ ጉባኤ ዝተኻየደ ስለ ቅድስት ቤተክርስትያን ሽግርን መከራን ወሪድዋ ዘሎ። ስለዚ ዝተጋበአ ጉባኤ ንዕኡ ወኪለ የ መፅ እዚ ማለት እዩ። ቃል ሂወት ይስማዓልና። እሺ ድሕሪኡ ኣቦይ ቀሺ ምስግና ቃል ሂወት ይስማዓልና። ኣቦና መርጌታ ተስፉ ሚት ኣለኹም ኣቦይ ቀሺ ምስግና ኣንሚት ክበርዋ። ብስም ኣብ ወወሎ መንፈስ ቅዱስ ኣሃዱ ኣምላክ። ኣነ ስመይ ቀሺ ምስግና ተስፋ ይበሃል። ካብ ካናዳ እቲ ኣብ ኣቀዲሙ
مس ناي حبرت كندا امريكان استسد ورقات اغلغلت بيتا كريستيانن كوم دما ناي كندا بيتا كهنتن ابياتا كريستياناتن نزي منجد زي حزن زق عزا وكيلة اتي اب تورنتو تاكيمنا لوز نبرنا محلرون وكيلة مس يزنكم على طبق على هي وتسمع لنا مرجيتا ستيفانوس ابونا مرجيتا ستيفانوس انميت غبروا انميت غبروا بسم اب وول ومنفس قدوس احد واملاك انا مرجيتا ستيفانوس يبحل كاب كندا ቤተ ክርስቲያን መድኃኔ ዓለም ደብረ ምሕረት ቶሮንቶ ዘገልግል ነዘን ኣብ ካናዳ ዘለዋ ኣቡነ አንጦኒዮስ ኢለን ነቲ ጉዳይ ቤተ ክርስቲያን ክዕርያ ወይ ከዓኒ ነቲ ጉዳይ ቤተ ክርስቲያን ብሰንኪ ፓትርያርክ ምውራድ ኣጋጢሙ ዘሎ ኩነታት ኣብ ሓደ ዕላምኡ ንምብፃሕ ሓቢረን ዝሰርሓ ዘለዋ ቤተ ክርስቲያናን ሓደ ካብአን ወኪል ዝኾንክ እየ ማለት እዩ። ቃል ሂወት ይስማዓ ኣለና ኣቦና ፅቡቅ ኣቦይ ቀሺ ጣዓመ ኣንሚት ክበሩ ኣቅድ ኣንሚት ኩሎኹም ክትዛረቡ ከለኹም ስምኩም ዝፀዋዕኩኹም ኣንሚት ገይርኩም ተዛረቡ። ስማቅዱስ ኣሃድ ምላክ ስመይ ቀሺ ጣዕመ ፅገ ዝቕመጠሉ ሃገር በልጅም እዩ። ነቴን ቅድሚ ሕጂ ሃገረ ጀርመን ከተማ ካስል ክልተ ኣብያተ ክርስቲያናት ኤውሮፓ እስራኤልን ኣውስትራልያ ናተን ወኪለ ናተን ሰረታን ሓተና ወኪለ ኣብዚ ተረኪቡ ዘለኹ ማለት እዩ። ቃል ሂወት የስማዓ ኣለና ኣቦና ኣራይ ኣቦይ ቀሺ ምስጉን በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሚን። ኣነ እውን ስመይ ቀሺ ምስጉን ይበሃል። ካህን ኣገልጋሊ ቤተ ክርስቲያን ቅዱስ ጆርጅስ ኣብ ጀርመን ኣብ ከተማ በርሊን ኣለኹ ማለት እዩ። ከምቲ ብቐሺ ጣዕሚ ዝገለፅዎ ቅድም ኣቢሎም ብሓንሳብ ኢና ማለት እዩ። ኣብዚ ናይ ኣውሮጳ ከተማ ካስል ዝተገብረ ኣኼባ ሕብረታ ቤተ ክርስቲያናት ኣብቲ ስራሕ ዘለዉ ወይ ድማ እቶም ቤተ ክህነት ናይ ዘን ቤተ ክርስቲያናት እዚኣተን ተላኣኹና ስለ ዝበሉና ኣብዚ ምዝ ንሪኦ ዘለና ሕብረት ድማ ክልተና ተላኢኽና ዝመፅቕና ወይ ድማ ነዚ ሕብረት ስጋብ መጨረሻ ናብቲ እግዚኣብሄር ዝደልዮን ከምቲ ንሕና ንምነየን ክሳብ መጨረሻ ብሓድነት ብሓንሳብ ክንከይድ ክንጓዓዘ ኢልና ኢና ኣብ ዝርርብ እዚኣትኢና ዘለና ማለት እዩ። ኣለ ሂወት የስማዓ ኣለና ኣቦይ ቀሺ ብርሃነ ኣቦይ ቀሺ ብርሃነ መስቀል ናይ ቀሺ ብርሃነ መስቀል ይባሃል። ዝቕመጠሉ ሃገር እስራኤል እዩ። ከምቲ ዝፍለጥ ኣብ ሃገረ እስራኤል ዘለዋ ኣብያተ ክርስቲያናት ብፍላይ ብሓደ ክሰርሓ ካብ ጅምራ ሰዓታት ሒዘን ኣብቲ ጉዕዞ ተወካሊ ናይ ቤተ ክርስቲያን ኣቡነ ኣረጋዊ ፃድቅ ኣብ ቅዱስ ከተማ ኢየሩሳሌም ኮይነ ይሰርሕ ኒሐ ምስ ድማ ከም ተደራቢ ናይተን ሽጭ ኣብያተ ክርስቲያናት ኣባል ወይከዓ እናተን ተወካል ኮይነ ወይ ኣብ መደብ ዘለኹ። ስለዚ ኣነን ምስላይ ዘራይን ናይ ዘና ብስራኤል ስምረትን ብሓባርን ስራሕ ዘለዋ ሽጭ ኣብያተ ክርስቲያናት ተወሰል ቃል ሂወት የስማዓ ኣለና ኣቦና ኣቦይ ቀሺ ዘርኣይ
ኣራይ በስመ ኣብ ወወልዲ መንፈስ ቅዱስ ሓደ ኣምላክ ኣሜን። ኣራይ ስመይ ቀሺ ዘርኣይ ክብሪ ኣብ ይበሃል። ኣብ ሃገር እስራኤል ቤተ ክርስትያን ኣቡነ ተክለ ሃይማኖት ተልኣቢብ የዘገልግል። ከምዚ ኣበይ ቀሺ ብርሃነ ዝበሎ ድማ ኣብዚ ናይ ሃገር እስራኤል ብዕለት 27 ወርሒ 7/2019 ብዘውፃናዮ መግለፂ ሓቢርና ክንከይድ ብዝሰመርናዮ በዚ መንገዲ እዚ ተኣኪበን እዚአን ሓሙሽተ ኣብያተ ክርስትያናት ተጠርኒፈን ኣብ ሰርሓሉ ዘለዋ ኣብኡ ድማ ሽዱሽተ ሰባት ከም ኣካየዲ ተመዚዝና ንኸይድ ዘለና ነዚ ወኪል ነዚ ጉዕዞ እዚ ሓበራዊ ጥርናፈ ድማ ክልተ ሰባት ተረቂሕና ኣነን ቀሺ ብርሃነን ንሰላም ንሓድነት ቤተክርስትያን ንጓዓዝ ዘለና ኢና ማለት እዩ። ቃል ሂወት የስምዓልና ንተዓዘብትና መታን ንፅር ክኸውን ንኩሉ ምእመን ማለት እዩ። ብዘይከዓ እዞም ኣብዚ ሕጂ ዝረኣኽቦም ናይቶም ኣብ ስዊድን ዝተኣከቡ እታ ከተማ ንፅቡቅ ገይረ ይፈለጥኳን ኣለኹ ስዊድን ዝተኣከቡ ማሕበር ወከልቲ ኣጋጣሚ ብስራሕ ምክንያት ክመፁ ኣይከኣሉን። ኣቦይ ቀሺ ቢዘንን ዲያቆን ተክሊ ማርያምን እውን ክመፁና ተፀቢናዮም ነርና ኣጋጣሚ ግን ዘይሓሰብዎ ስለ ዝረከቡ ኣይጠዓሞምን ንሶም እውን ኣለው ንዓይ ዳርጋ መብዛሕትኩም ትፈልጡን ኢኹም። ግን ኣነ እውን ዲያቆን ዳንኤል ቀሺ ተወልደ ይበሃል ኣብ ሕቡራት መንግስታት ኣሜሪካ ኣብ ካሊፎርኒያ ኣብ ደብረ ሰላም መድሃኔ ኣለም ቤተክርስትያን ኣገልግል ናይዚ ኣብ ሳን ኣንቶኒዮ ናይቲ ኣብ ሳን ኣንቶኒዮ ዝተገብረ ማሕበር ከም ወኪል ኮይነ ምስ መርጌታ ተስፉ ከክልተ ካብ ሓደ ማሕበር ወኪል እዩ ዘሎ ማለት እዩ። ኣነን መርጌታ ተስፉን ድማ ወኪል ኮይና ኣብዛ ሓበራዊት ኮሚቴ መፂና ኣለና ማለት እዩ። እግዚኣብሔር ይመስገን ካብዚ ቀፂልና ብውልቂ እቲ ሕቶታትና ክነውረድ ኢና። ካብ ህዝቢ ክህሉ ዝኽእል ሕቶታት ብኸመይ ኢልና ዝገመትናዮ ቁሩብ ክነብሮ ክንፍትን ኢና እሞ ናባኹም ክምለስ እዩ። ሕጂ ብመጀመርታ ንኣሜሪካ እያ ትብል ተሕቶ መርጌታ ተስፉ ናባኹም እያ ታሕቶ እዚ ሕብረት እዚ ንምምፃእ ዝነበረ ድኻም ከመይ ትግምግሞ? ኣቦና መርጌታ ተስፉ ወከም ዝፍለጥ ንሕና ኣብ ዝተፈላለየ ኣህጉራት ዓለም ኢና ንነብር ዘለና በበይኑ ሰዓታት ናይ ድቃስን ናይ ስራሕን እውን ኣለና። እዚ ሓደ ካብቲ ኣፀጋሚ ዝኸውን ንርክብ እዩ። ብጣዕሚ ኣፀጋሚ ነይሩ ኣከምኡ ማለት እዩ። ካልእ ግን ኣብዚ ንዓና ክሕግዘና ዝኽኣለ ነገር እውን ኩላህና ኣብዚ ዘለና ብእምነት ሓደ ስለ ዝኾና ሓደ ቋንቋ እውን ስለ ንዛረብ ኩሉ ነገር ብዙሕ ዘከራኽር ጉዳይ ኣይነበረን። ስለዚ ኣብዚ ነገር እዚ ክሕግዘና ክኢሉ እቲ ሓደ እምነትና ምዃኑ ማለት እዩ። እቲ ዘለና ኣብ ቅዱስ ቤተክርስትያን ዘለና ቅንኣት መንፈስ እውን ሓደ ዓይነት ስለዝኾነ ስለዝነበረ ንሱ ሓጊዝና ኣብዚ ደረጃ እዚ ክንበፅሕ ክኢልና። እቲ ሕልኽላኹ ግን እዚ ዝበልክዎ ዝጠቐስክዎ ናይ ሰዓታት ፍልልያት ናይ ቴሌፎናት ከምኡ እውን ኣብ ስራሕ እንነጥፍ ሰባት ኢና ምስኡ ብዙሕ ግዜ ብዙሕ ሃልኪ ነይርዎ እዩ። ኣከምኡ ከምዚ ሰፊሕ ማሕበር ሰፊሕ ኣብያተ ክርስትያናት ሰፊሕ ውልደ ክህነት ኣብ ሓደ ንኸተምፆ ኣዝዩ ቀሊል ኣይኮነን ከቢድ እዩ። ነገር ግን ብፀጋ ኣምላኽ ብሓገዝ ብረድኤት ናይ ወላዲት ኣምላኽ ናይ ኩሎም ፍርያን እግዚኣብሄር ኣብዚ በፅሕና ኣለና ቀኒለን ቃል ሂወት የስምዓልና ማለት ነዚ ጉዕዞ እዚ ነዚ ሓድነት እዚ ንምምፃእ ብፍላይ ካብቶም ኣብ ቀነሚት ኮይኖም ዝጎዩ ዝነበሩ ኣቦና መርጌታ ተስፉ ኣብዚ ኮሚቴ ዘየለው እውን ብዙሓት ኣቦታት ኣለው በዓል ኣቦና መርጌታ ሲራክ ኣቦና ቀሺ ኣፈወርቂ ኣቦ ቀሺ ሃብቱ ወከልቲ ኮይኖም ዘይመፁ ብዙሓት እንኮላይ ዘማብ ዘለው በዓል ኣቦና መርጌታ እስቲፋኖስ ኣቦይ ቀሺ ምስግና ኣቦይ ቀሺ ብርሃነ መስቀል ኣቦ ቀሺ ዝራይ መንመን ሞ ክንብል ዳርጋ ኩሉ ተቁፅሪ ኣዝዩ ብዙሕ እዩ። ከምቲ ዝበልኩሞ ናይ ሰዓታት ፍልለይ ናይ ናብራ ዋጢጥ ንኩሉ ኣወጊዱ ንኩሉ ኣውንዚፍካ መቸም
ኣብዚ ተበፂሑ እግዚኣብሔር ዝተመስገነ ይኹን ሳላ ዝረዳኣና ኣብዚ በፂሕና ኣለና። ካልኣይቲ ሕቶይ ንኤውሮጳ እያ ነቶም ሓዲኹም ወይ ኣብ በቀሺ ምስጉን ወይ ኣብ በቀሺ ጣዕሚ ማለት እዩ። እዚ ተገይሩ ዘሎ ረብሓ እዚ ተገይሩ ዘሎ ሕብረት እንታይ ዓይነት ረብሓ ክህልዎ ይኽእል ወይ ከመይ ዝበሉ ረብሓታት ክንረክበሉ ንክእል ኢልኩም ተሓስቡ? ሓዲኹም ኣብ በቀሺ ጣዕሚ ወይ ኣብ በቀሺ ምስጉን ብቕሺ ጣዕሚ ሕራይ እምበኣር እሞ እቲ ግዜ መታንካ ይኸደና ኣነ እኳ ደስ ክብለኒ ንሶም ገብርዎ ደስ ምበለኒ ብዝኾነ እቲ ሕቶ ረብሓ መቸም ንረብሓ ዘይፈልጥ ሰብ የለን እዩ። እቲ ረብሓ ግን ግዜያዊ ረብሓ ዝበሃል ኣሎ፣ ናይ ዘለኣለም ረብሓ ዝበሃል ከኣሉ ማለት እዩ። ስለዚ ንሕና ክርስትያን ተባሂልና ክሳብ ዝተሰመና ክሳብ መወዳእታ እውን እቲ ናይ ክርስትና ዝበሃል ህወት ብብዙሕ ሽግር፣ ብብዙሕ መከራ፣ ብብዙሕ ዓቐብ ቁልቁል እዩ ዝርከብ፣ ብቐሊሉ ዝርከብ ኣይኮነን ማለት እዩ። ስለዚ ነዚ ረብሓ እዚ ንገብሮ ዘለና ረብሕኡ ማለት ረብሓ ናይ ኩሉ እዩ፣ ናይ ኩሉ ኣማኒ፣ ናይ ኩሉ ኣገልጋሊ ሰኣን ከምዚ ኢልካ ምጥርናፍ፣ ከምዚ ኢልካ ሰኣን ምዝርራብ፣ ሰኣን ከምዚ ኢልካ ኮፍ ኢልካ ብዛዕባ ጉዳይ ቤተክርስትያን ይኹን ብዛዕባ ዝተፈላለዩ ይኹን መንፈሳዊ ህወት ብዛዕባ ምእመናን ይኹን ብሓፈሻ ብዛዕባ ናይ ካሊእ ቤተክርስትያናት ኣልዕልና ዘይኮንና ክንዛረብ ብዛዕባ እታ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ኣብዚ ሕጂ ዘላቶ ኩነታት ኣይኮነን ኣማኒ ዘይኣምን ሰብ ኣብቲ እምነት ዘየለ ኣብ ካሊእ እምነት ዝኣምን እውን በዝናትና ፋሕ ወይ ድማ በዝናትና ምፍልላይ ዘይዛረብ ወይ ድማ ገሊኦም ለባማት ዋላ ዘይኣመንቲ ለባማት ኣለው ነዝናትና ፋሕ ደስ ዘይብሎም። ምክንያቱ ሰብ ክጠናነፉ ዝፈት ማለት እዩ ዋላ ካሊእ እምነት ይእመኑ ገሊኦም ካኣለው ብዚ እምነት እዚ ኮይኖም ኣብ ክርስትያን ኣለና እንዳበሉ ካብ ላዕሊ ክሳብ ታሕቲ ጀሚርካ ካብ ዓበይቲ ክሳብ ንኣሽቱ ካብ ኣመንቲ ምእመናን ጀሚርካ እውን ፅቡቅ ዘይደልዩ ኣለው፣ ፅቡቅ ዝደልዩ ከዓ ኣለው ማለት እዩ። ስለዚ እታ ፅብቅትን እታ ሕማቅን ነብስና ክሳብ ዝኮነት እታ ቤተክርስትያን ማንም ከጥፋ ኣይክእልኒ። ምክንያቱ ቅድመና ብዙሓት ኣብዚ ክርስትና ሂወት ከምዚ ኢሎም እዮም ኣፅኒሖማ ዘለው። ብዙሓት ኣብ ፈተነ ነይሮም እዮም፣ ብዙሓት ኣቦታት በዚ ሽግር ሓሊፎም እዮም። ክሳብ ዚ ሰዓት እዚ እውን ብዓይንና ንሪኦ ዘለና ናይ ኣቦና ብፁእ ቅዱስ ፓትርያርክ ኣቡነ እንጦኒዮስ ጀሚርካ ኩሉና ኣይጣዓመናን ማለት እዩ። ንኩሉ ኣይጣዓሞን፣ ነቲ ገልጋሊ ጣዓሞን፣ ነቲ ተገልጋሊ ጣዓሞን። ስለዚ እዚ ምጥርናፍ እዚ ረብሒኡ ብሕፅር ዝበለ ብሓደ ግዜ ዝግለፅ ኣይኮነን። ናይ እዚ ረብሓ እዚ ብብዙሕ ነገራት ክረአ ይኽእል እዩ ማለት እዩ። ጥራይ ናይታ ቤተክርስትያን ዘይኮነስ ሓፈሻዊታ ቤተክርስትያን ዓባይ ቤተክርስትያን ስለዝኮነት ክርስቶስ ደም ዝኸፈለላ ቤተክርስትያን ስለዝኮነት ክርስቶስ ከዓ ናይ ሓደ ናይ ክልተን ዘይኮነ ናይ ኩሉ ዓለም ሙሉእ እዩ ማለት እዩ። ስለዚ እዚ ረብሓ እዚ ንቀፃልነቱ መቸም ኣብ መወዳእታ ከይበፃሕካ ሰባት ሰጋብ ዝኮንና እዝን እዝን ኢልና ክንዛረብ እኳ ምሉኣት ኮይና እንታ ሽሙ እንተዘይተዛረብና ግን እግዚኣብሄር ምሳናኩም ዘሎ ኣሚንና እንተደኣ ተጓዒዝና ነዚ ሕብረትና እውን ኣሜን ኢልና እንተደኣ ተቐቢልናዮ ዝኾነ ይኹን ናይ ሓሳብ ነገራት ምፍልላይ ክህሉ ይኽእል እዩ። ስለዚ ንኩሉ ነገር ብመልክዕ ናይ ቤተክርስትያን ብሕጊ ቤተክርስትያን ብስርዓት ቤተክርስትያን ንሕርኣ ተረኣዩ ዘይፍታሕ ሕጊ የለን። ረብሒኡ ድማ ኣነ ከም ቀሺ ምስጉን ክገልፆ ከለኩ ንዓይ ዓብዪ ረብሓ እዩ።
بتوما غلغلتي زلنا يخونات ماچون كلنا نفلطو ببزلنا يخوينا خنغلغل كلنا تاين الزارب ببزلنا يخوينا بزعبا زي ترخيب زلنا بيت كريستيان تاي كم نبل نقول لصطفو يكونن مالتي سلازي ربحو هيوتيو نايزم التخاب زي كذا ساعات زي اجميرنا نحنا دسيلنا له ابز خنزارب كلنا خاب بزح سب دس كم زبلو زمناتنا متخاب انا خم كريستيان كوين خم غلغال كوين خطمته خلخو قالوا تصبات بعين من تاي تمتو قالوا تصبات بعين من تاي ربحاي تمتو نزبل نعاتهم ملكت حنا كن بيت اغزابيهر نغزابيهر دس زبلون نتا نفسنا نتا حلنا دس زبلان نغرات نغبر كلنا يو كل غزيت غعزت منفساو هيوت زبهار مالتي ويد ما هيوت تباهل زغلص سلازي ربحو اب كلته اب سلسته اب اربعه خفال ليركانا بحاد خفال ويد ما بحاد خطمص كلها بطعمي تزبلصن نختزاراربون قليل نجر مالتي وناتن حنا ببزلنا هيجي كندي هاجر يلنا لنا اب امريكا كندا اسرائيل اوروبا اب شودن إلنا تاخيبنا لنا نحنا خا مغلغلتي حنت معلتون تراخيبنا اين فلطن قدم حجي ببزلنا يخوينا انا نغلغل نيرنا ببزلنا يخوينا تحمام اوشتنا خوينو كل غزي يساقينا نيري مالتي زي متخابنا مالتي زي زوم تشغركا اترئس سلاز تبلاشو وي مالتي سلاز حجون نزين متعاي ناي كل حلافنت سلاز خوني حاديلنا جميرنا علنا خبليج زخل انا بزح ناي بيت كريستيان عيوسي بحال غزي زودا ايكونت مالتي سلاز ربحو صبوق نغري ناب صبوق نغر نقعز علينا يلنا انا نامن زلنا سلاز اغزابير كاخم امنتنا معنا صرحو نغر كل يخلي نعو يقرا زي بالاملاخ يكونن حداق املاخي لا يفقر املاخي فقرنا ادللنا نابتي اغلغلتي زفوتون تغلغلتي باهز بلومن نغزابير باهز بلون كسام مجرشا دما نتا بيت كريستيان كمتن احنا ندليو كمت اغزابير زدليو كوينا حري ادما تمنيته مالتي كلنا بزلنا دمانات اي كلنا تمنيتي اغزابير املاخ كسام مجرشا مسانا يكون نايزي ربحا نتا بيت كريستيان ناي قدم حجو كل نغر توحيفو تدربيو بدحرو حدش هيوتنا يغلغلتن ناي مئمنان كم زمص كمص زخل نغر يو الى يعني زامن مالتي سلازي سامي قرشار ما اغزابير زعي اغزابير كا مس كلنا يكون امين قالي ودي سمعنا ابونا دعمي دس بالقال اول انت زبالكم اي ربحا ناي حبرت مچم زطفو سب كو انت زي يلف حتى سلازلو اينا امسينا مالتي بعابيو تي قدس قالون حوات بحدا حبيرهم كنبرس سناين طعمني اندي زبل اجي حبيرنا منبارنا من تريت كريستيانا حبيرنا مسرحنا نزلو اصلي حبيرنا خنفوس مفتانا ازيو عبي نغري بعابيو تمنفساو قال بعلو قدس مصحفكم سلازبلنا مالتي سلازي ناي اغزابير فقاد كوينون ابزم مصحنا عبي نغري قتيلن كندا اي حتت حاريخم ابوي كشي مسغنا وي مرغيتا ستيفانوس حاريخم مالت سب نتايز بالحتو خلعلي خليو زم حبيبنا زلنا كم طايسنا نصنحنا نا اوروبا زو ابكاس نستاكبو اب سويد نستاكبو نا اسرائيل نا سان انطونيو نا كندا اينا كالوت محضرات وي مستم تاريفهم زلو نمحبار كست بحزن تاي مدبالو حاليهم وي ابونا مرجيتا وي كا ابونا باشي مسكنا كاب كندا ابي مرجيتا اسكبر دحن نعهم اسك حلفا بلاكم الله انسي كسم كسمع دسي لنو بقى صبو قالات يسمع لنو تحقوش الله دحرت حقوش خا بزح غاها فتسل زهم كنا بهم حلف الله تي صبو خزربكم منفس قدس مساهم هون بسمعوا وهو ومنفس قدوس أهدو أملاك آمين
ሕራይ ንዛን ካልኦት ኣብያተ ክርስትያናት ተታሕዘ መደብ እንታይ እዩ ንዝብል ብመጀመርያ እቲ ዘሎ ምፍላጥ ኣዝዩ ኣሰካፊ እናኾነ ስለዝኸደ ንሕና በዚ ክንጅምሮ ፅቡቅ ኮይኑ ስለዝተረኣየና እዚ ዝጀመርናዮ ምክንያት እንታይ እዩ ምትእኽኻብ ስምረት መጀመርያ ኣብ ሓደ መንፈስ ኣብ ሓደ ህርመት ንክንመፅ እዩ ተሰሪሑ እዚ ከዓ ከምቲ ኣቀዲሞም ብዙሓት ኣቦታተይ ክገልፅዎ ፀንሑ ነዊሕ ግዜን ብዙሕ ድኻምን ፃዕርን ተሲስዎ ብረድኤት እግዚኣብሄር ከዓኒ ብናይ እግዚኣብሄር ስምረት ኣብዚ ደረጃ እዚ ኣምላኽ ፀጉኡ ኣብዚ ይሕልና እግዚኣብሄር ኣምላኽ ብረድኤቱ ኣብዚ ስምረት ዝበፂሕና ምስቶም ካልኦት ኣብያተ ክርስትያናት ደይመፃ ዘለዋ ኸ እንታይ ዓይነት እዩ ዘሎ መደብ ንዝብል ድማ ከምቲ ኣብቲ ናይ ስምምዕ ነጥብና ኣንቢርናዮ ዘለና ነዚ ማለት ፍትሒ ጎደለ ድኻ ተበደለ ንዝብል ጉዳይ ናይ ኣቦና ናይ ኣቡነ ኣንጦኒዎስ ናይ ምውራድ ናይ ቅዱስ ፓትራሪክ ናይ ምውራድን ከምኡ ድማ ብዓብኡ ናይ ቅድስቲ ቤተክርስትያን ተዋህዶ ቤተክርስትያን ኤርትራ በደልን ፀገም ናይ ኩሎም ቅዱሳን ገዳማውያን ኣቦታት መግረፍትን ማእሰርትን ኣሚኑ እታ ቅድስቲ ቤተክርስትያን ደግሞኣን ቆነናኣን ኣፍሪሳ ትኸይድ ከም ዘላ ኣሚኑ ኣንሕና ናብዚ ስምረት ቤተክርስትያን እዚ ክንመፅእ ኢና ዝበለ በቲ ኣቑምናዮ ዘለና ሕጊ ስርዓት መሰረት በዞም ናይ 5-6 ሃገራት ወኪል ቆይማ ዘላ ኮሚቴ መሰረት ገይሩ ክመፅእ ይኽእል እቲ ክመፅእ ዝኽእል ግን እንታይ እዩ እዛ ናብዚኣ ተራዳሪኢና ዘለና ብእምነት ወልድ ውህድ ሓደ እምነት ዘለና ሓደ ናይ ወፃዓ ቤተ ክርስትያን እምነት ኣሕዲርና ቅዱስ ቤተ ክርስትያን ተወፂዓላ ቅዱስ ፓትራሪክ ብዘይ ሕጊዮም ወሪዶም ዝበልና ኣብያተ ክርስትያናትን ሃገራትን ኢና ተጠርኒፍና ዘለና እቶም ተሪፎም ዘለዉ ኣብ ዝተፈላለዩ ዘሎ ሃገራት ድማ በዚ ቆይሙ ዘሎ ላዕለወይቲ ኮሚቴ ደረጃ ገይሮም ክመፁ ማዕፆና ክፉት ምኳኑ እየ ክሕብር ንደሊ ከምዚ ኢልና ምእካብና ግን ብዙሕ ግዜ ተፃዒሩሉ ብዙሕ ግዜ ተደኺሙሉ ብናትና ፍቓድ ዘይኮነ ከዓ እግዚኣብሄር ኣምላኽ ነቲ ሰናይ ነገር ሰዓቢ ስለ ዝኾነ ምክንያቱ ፍቅሪ ልዕሊ ዝኾነን ነገር እዩ ብዘይ ፍቅሪ መባእ ቅቡል ኣይኮነን ምፅዋት ቅቡል ኣይኮነን እዚ እንገብሮ ቅዳሴ ወይ ድማ መስዋዕት እውን ቅቡል ኣይኮነን ስለዚ ና እምበኣር መጀመርያ ፍቅሪ ኣብ መንጎ ኣገልገልቲ ክመፅእ ስለ ዘለዎ ነንሕድሕድና ብፍቅሪ ተፀዋዊዕና ደኣ እምበር ነንሕድሕድና ኣይንፋለጥን ኢና ነርና ሕጂ ግን ኣብ ሰዓት እዚ ተፋሊጥና ብሓባር ሰሚርና ሄልና ጀሚርና ኣለና ብረድኤት እግዚኣብሄር ኣምላኽ ስጋዕ መጨረሽታ ድማ ይኹን እምበር ኣብዚ ተሓፂሩ እውን ደው ዝብል ኣይኮነን ብረድኤት እግዚኣብሄር ፀሎት ቅዱሳንን ነቲ ተሪፉ ዘሎ ሰላም ቤተክርስትያን ንምውሓስ ክሳብ መወዳእታ ክንሰርሕ ከም ፍቓድ ኣምላኽ መደብ ኣለና ማለት እዩ ስለዚ ንሕና ንሓስብ እግዚኣብሄር ኣምላኽ ከዓ ይፍፅም ስለዝኾነ ስጋዕ ኣብዚ ዘብፅሓና ልኡለ ባህሪ እግዚኣብሄር ግን ከመስጎንኩ ክሓልፍ ኣይደለን እምበር ነቶም ናብዚ ስምረት ቤተክርስትያናት ናብዚ ሓድነት እዚ ክመፁ ደልዩ በታ መሪሕነትን ወኪል ናይዚ ሓድነት ቤተክርስትያን ገይሮም ክመፁ እምነቶም ኣብ ወልዲ ዋህድ ዘለው እንተኮይኖም ማዕፆና ክፍትዩ ክብል ደሊ ማለት እዩ ቃል ሂወት ይስማዕ ኣለና ኣቦና ብጣዕሚ ደስ ዝብል ከምቲ ዝበልዎ ንወፃዓ ቤተክርስትያን ኣሚኑ ብዓብኡ ንዘይሕጋውን ዘይቀኖናውን ኣዋራርዳን ናይ ኣቡነ ኣንጦኒዎስ ኣሚኑ ነቲ ንሕና ንኸዶ ዘለና ቅጥዕታት ኣውፂናዮ ዘለና ተሰማሚዑ ንዝመፀ ኩሉ ኣፍ ደገና ክፉት ምዃኑ በዞም ተመሪፆም ዘለዉ ኮሚቴ ኣቢሉ እውን ብማሕበር ይኹን ብውልቂ ክመፅእ ከምዝከኣሎ ወይ ከምዝፍቀዶ ክንነገር ንፈትዉ ማለት እዩ ብጣዕሚ ቃል ሂወት የስማዓልና ነቲ ዘሎ ቁስሊ ቤተክርስትያን ንምፍዋስ ስለዝኾነት ጉዕዞ እውን ቁስሊ ናይ ቤተክርስትያን ተረድዩ ንዝመፀ ኩሉ ንሕና ኣፍ ደገና ጥራይ ከምቲ ንሱ ዝበልዎ ከምቲ ኣቦና ቀሺ ምስግና ክብልዎ ፀንሑ ኣብ እምነት ዝመስለና ኣብ ኩሉ ናይ ቤተክርስትያንና
ነገር ጸንዕ ሰብ መሆኑ ጥራይ ምርግጋጽ ይዘልየና ነበር ንሕና ቤተክርስቲያን ናይ በይና ኢልና ስለዘይና ኣምን ቤተክርስቲያን ዓለም ለኻዊት ቤተክርስቲያን ምዃና ስለናኣምን እዚ እውን ንዓና ዓብዪ ረብሓ እዩ ማለት እዩ የቐኒልና ኣቦና ቃል ሂወት ኣብዚ ቀፂለን እስራኤል ሓዲኹም ኣቦይ ቀሺ ብርሃነ መስቀል ወይ ኣቦይ ቀሺ ዘርኣይ ሃራይቲ ሕብረት ዝተፈፂሙኣሎ ኣንተቦ ምናልባት እንታይ ረብሓ ክረከብ ይኽእል ዝብል ተመሳሳሊ ሕቶ ተሓቲታ ነይራ ግን ኣብዚ ካብዚ ሕብረት ሲ እንታይ ኢና ክንፅበ ንቐፃሊ ካብዚ ሕብረት እንታይ ኢና ክንፅበ ወይ ህዝቢ ተዋህዶስ እንታይ እዩ ክፅበ እንታይ ዝተታሕዙ መደባት ኣለው ምስ ሓበርና ክንገብሮ ዘለና መደባትስ ወይ ኢልና ዝሓዝናዮ መደባትስ እንታይ ኣሎ ሓደኹም ኣቦይ ቀሺ ዘርኣይ ወይ ኣቦይ ቀሺ ብርሃነ መስቀል ካብ እስራኤል ዘርኣይ ቀጥሉ ኣቦይ ቀሺ ዘርኣይ ድዮም ዝመለሱ ሚት ኮይንኩም ኣለኩም ኣቦ ቀሺ ዘርኣይ ጊዜ ንምቁጣብ ማለት እዩ መጀመርያ ሙሉ ባህሪ እግዚኣብሔር ኣምላኽ ተበክቲ ዘርኣየና ክብርን ከናኖ ነዚ በፂሕናዮ ዘለና ነገር መጀመርያ ምጅማር ኩሉ ሰብሎ ጀመርቲ ብዙሓት ኢና ብዙሕ ሰብ ይጅምር እዩ ብፍፃሚኡ ግን ናይ ውሕዳት እዩ ዝብል ስለ ዘሎ እግዚኣብሄር ነቲ ሒዝና ዘለና ሓድነት ብበረኸት ፀጋ ብረድት ተፈፅመና ቅርተዋዲ ይኹን ሕራይ ከምቲ ካብና ድያቆን ዓዲስናዮም ኩሎም ኣቦታት እውን ዝበልዎ ምናልባት እቲ ረብሓ ቤተ ክርስትያን ወይ ከዓ እቲ ትምረት ናይ ዞም ኣብያተ ክርስትያናት ደረጃ ኣብያተ ክርስትያናት ደረጃ ቤተ ክነት ከምዚ ኢሉ ቤተ ክነት ቀጣሊ ሸቱ እንታይ እዩ ክኸውን ወይ ካብዚ ምጥቅኻብዚ ዝርከብ ረብሓ ወይ ብድሕሪዚ ዝመፅስ እንታይ እዩ ክኸውን ዝብል ክትሕካ ቅሪብካለይ ዘለካ መጀመርያ ንሕና ክሪኦ ከለና ኣብ ሃገረ እስራኤል ብፍሉይ ቁሩብ ተመክሮ ኣለና እዩ ከይጠቐስክዎን ከይመስገንኮን ክሕልሰ ይደሊ መድረክ ስለ ዘሎ ጥቕስ ከብሎ ረቢለ ምክንያቱ ኣብ እስራኤል ሃገር ኣብዚ ኣሕዋትና ብዙሓት መንእስያትን ዓበይትን ኣሕዋትን ኣብ ናይ ሓደ ኮለት ተባህለ ከምቲ ኣሲሮም ምንባብ ዝነበሩሉ እዋን ካብኡ ዝተበገሰ ማዕበል ንዕርቂ ኣብያተ ክርስትያናት ዝብል ተበግሶ ኣሕዋትና ምእመናን ኣበጊሶም ብድሕሪ እውን ኣቦታት ካይናት ተፀንቢሮ ሞ ነተን መጀመርያ እተን ዝተወሰነ ኣብያተ ክርስትያናት ብሓንሳብ ዝሰርሓት ኒሐን ነይረን እየን እንተኾነ ግን ብሓንሳብ ዘይሰምራውን ስለዝነበራ ንኩሉ ሓደ ንምግባር እቶም ብዝጀመርዎ ፃዕሪ እቲ ወላ እኳ ሓደ ኮይና ንሰርሕ ንተዓዳደ ምተነበርና ግን እቲ ጥቕሚ ናይቲ ምትኽኻብ እንታይ ምኳኑ ክረድእ ስለዝደሎ ከ ግን ኣብ ባይታ ብፅሑፍ ብመግለፂ ወይ ብሓደ ርኡይ ዝኮነ ነጥብታትካ ጠቂብካ ዝተገብረ ፃዕሪ ብጣዕሚ ዓብዪ ፍረይ ተራእይዎ ስለዚ ነቶም ነፃዕሪ ዝፃዕርዎ ኣቦታት ኣሕዋትን እግዚኣብሄር ናይቲ ዝፃዕርዎ ዓስቢ ዝህቦም ክስተዋት ይኹን እንዳበልኩ ንሕና እቲ መጀመርያ ፋሕፋሒልና ንኸዶ ዝነበርና መድረክን ሕጂ ዘለናዮን በበይኒ ምኳኑ ገርና ስለ ንፈልጦን ስለናኣምኖን ስለዝጠዓምናዮን ሂወት ብሕጂ ዝርከብ ናይዚ ሕብረት እዚ ድማ ካብቲ ርኢናዮ ዘለና ዝሰፍሐን ዝበርሀን ክኸውን ከም ዝኽእል ስሙንተ እዩ ማለት እዩ እዚ ክብል ከለኹ ኣብ እስራኤል ብደረጃ ኣብዚ ዓዲ ስራሕ ክሪኦ ከለና ዘን ብሓንሳ ምሰርሕ ሽዱሽተ ኣብያተ ክርስትያናት ኢና ኣብ ትሕቲና ድማ ብዙሓት ማሕበረ ምእመናን ኣብያተ ትምህርቲ ሰንበት መምህራን ትምህርቲ ሰንበት ዘለዎን ህዝቦም ዝጓስ ኣሕዋት ኣቦታት ካህናትን ዘለዎም ኣለውና ስለዚ እቲ ብሓባር ክንወፍር ክንኣቱ ከለና እቲ በበና ክንወፍርን ጠቕሊሉ ዝረከብ ነገራት ከምዘይኮነ ርኢናዮ ስለ ዘለና ነዚ ደረጃ ዓለም ከምቲ ኣቦታት ዝምህሩና
ማጥናፍ ዓለም ማለት ካብ አጥናፍ ዓለም ካብ ምዕራብ ካብ ምብራቅ ካብ ደቡብ ካብ ሰሜን ተኣኻኺብና ዘለና ትምረት ወይ ምትሕብባር ድማ መጀመርያ ቅድሚ ዝኾነ ይኹን ከምቲ ንገለ ሰባት ንመስሎም ስለ ኣቡነ እንጠኖስ ኣንፊልካ ካልእ ነገራት ንምስራሕ ዘይኮነስ ንሕና መጀመርያ እቶም መራሕቲ ሃይማኖት ንነፍስና ኣድሒና ብድሕሪ ድማ ንህዝብናን ርናን ንቤተክርስትያናን መርኣያ ንኾነሉ መድረኽ ፈጢርና ንክንከይዱ ይፅፃዕርና ስለዚ ብሕጂ ዝፅበየና መድረኻት ኣሎ እንታይ እዩ ንተልና ንዓይ ኮይኑ ዝስማዓኒ ዓብዪ ነገር እዩ ይርዳኒ ብርግፅ ነቲ ንሕና ንሰርሖ ብኣንፃሩ ከዓ ካልእ ዓብዪ ናይ ጠንቂ ዘይመንፈሳዊ ስራሕ ዝሰርሕ ሓይሊ ክትስእ ከምዝኽእልን ይትስእ ከምዘሎን ይስርሕ ከምዘሎን ንፈልጥ እየ እንተኾነ ግን እዚ ርዱእ ጌርና ክንወስዶ ዝግባአና ደቂ ኣቦና እዮም ኣብ ውሽጢ ገዝኦም ተኣኪቦም ከለዉ ብስምረት እዮም ሰይጣን ካብ እግዚኣብሔር ዝረኸቦ ስልጣን እቲ ከም ዝመሰለ ሽግር ዘውረደሎም ስለዚ ንዓና እውን ኮርደና ዝኽእል ፀገማት ሽግራት ፈተናታት ክህሉ ከምዝኽእል ኣቦቱ ኣቐሚጥና ንሕና መጀመርያ ንነፍስና መን ምዃንና ፈሊጥና ኣብ ቅድሚ እግዚኣብሔር መን ምዃንና ፈሊጥና መጀመርያ ንድሕነት ነፍስና ድሓር ንህዝብና ንሃገርና ንቤተ ክርስትያናን እቲ ዓቕምና ዘፍቅዶ ሰሪሕና ኣብ ቅድሚ እግዚኣብሔር ኣምላኽ ብቁዕ ስራሕ ወይ ከዓ እግዚኣብሔር ዝቕበሎ ግብሪ ንክንገብር ፅበየና መድረኽ ብዙሕ ክህሉ እዩ ኣብ መጨረሻ እዚ ብሕጂ ንፅበዮ መድረኻት እንታይ ክኸውን ንዝብል ከምዚ ዘለናዮ ኣቦና እውን እንጠንስ ዝተኣስርሉ ምክንያት ቤተክርስትያና ኣዝዩ ዓብዪ በደል ወሪድዋ ተበታቲና ኢና ዘለና ስለምንታይ ጓሳ ዘይብለን ጥሪት ነናብ ኣንፈተነ ንፅጋዓ ንሕና እውን ብርግፅ ኣብዚ እዋን እዚ ብደረጃ ምሕደራ ይኹን ብደረጃ እቲ ማእከልነት ኣብ ሓደ የለና እንተኾነ ግን ብሕጂ ንቤተክርስትያና ካብ ዓድና ካብ ውሽጢ ዓድና ዝጅምር ናይ ቤተክርስትያና ለውጢ ንፅፍ ኣለና ነቶም ኣቦ ብፁ ኣቦና ኣቡነ እንጠኖስ ሳልሳይ ፓትርያርክ ዛግራ ኤርትራ ጥዕናን ሰላምን ሂቡ ንሶም ምሕረት ገይሮም ንህዝቦምን ንመራሕቶምን ንመራሕቲ ሃይማኖትን ንኩሉና ምሕረት ገይሮም ታሪኮም ብፅቡቅ ዝሓልፍሉ ንሕና ድማ ካብ ምፍልላይ ካብ ምብትታ ንድሕና ነታ ኣፅናፋዊትን ኣማናዊትን ዝኾነት ቅድስቲ ቤተክርስትያና ማእከላዊ ዝኾነ ኣተሓሕዛ ሒዝና ሓወይ ሓፈይ ተባሂልና ብዘለናዮ በቲ ንሕና ጉልበትና ዘፍቅዶ ኣብ ቅድሚ እግዚኣብሔር ብቁዕ ስራሕ ሰሪሕና ክንሓልፍ ዝህልወና ፅቡሕ ባይታ ሰፊሕ ኢለ ዝኣምን ስለዚ እቲ ናይ መወዳእታ ለበዋይ ግን ንሕና ንናይ ኣቦና እውን እንጠነስ ዘረባ እንዳላዓልና ስእልና ከም ማስቲካ ክንሓቲ ክንነብር ዘይኮንና ናትና ታሪክ ክንቅር ናይ ቤተክርስትያና ክንቅር ተላዒልና ኣለና ሰማና ዝበሉ ንዓና ዝመስል ስራሕ ዝሰርሑ ዘለዎ ኣቦታትናን ኣሕዋትናን ድማ ንሕና መጀመርያ በዚ ዘለናዮ ሰሚርና ኣለና ብድሕሪ ድማ ምስቶም ካልኦት ሰሚርና ሓቢርና ነቲ ንዓና ዘይቃድወና ወይ ንዓና ዘይቀራርበና ኣወጊድና ንቅድሚት ክንቅፅል እግዚኣብሔር ኣምላኽ ፀጉ ይደግፈና ይብል ዘረባ ክንውሕ ኣይደልን ስለዚ ካብዚ ጌርናዮ ዘለና ምትእኽኻብ ወይ ሕብረት ወይ ስምረት ብዙሕ ጥቕምን ብዙሕ ዓብዪ ዝኾነ ባይታ ናይ ድሕነት ሂወትና ናይ ቤተክርስትያና ሰላምን ክንረክብ ኢና ዝብል እምነት ኣለኒ የቐኒ የለኒ ቃለ ሂወት ይስማዓልና ብጣዕሚ ደስ ዝብል ነዚ ኣቦና ክብልዎ ፀንሑ ነተን ተታሒዞም ዘለዉ መደባት እግዚኣብሄር ዝመደቦምን እግዚኣብሄር ዘነቃቅሖን ኩሉ ክፍፀም እዩ ምእመናን ክህብዎ ዘለዎ ተራ ክፃወቶ ዘለዎ ተራ ድማ ብፀሎት ብኩሉ መንፈሳዊ መንገዲ ክድግፍን ምእንቲ ቤተክርስትያን ዶ ክብልን ኣብኡ ኩልና ሓደራ ክንብል ንደሊ ዲያቆን ተክሊ ማርያም እንኳዕ ድሓን መፃኻ ቅድሚ ናብ ሕቶ ምካደይ ስምካን ተገልግሎ ንቤተክርስትያንን ንመን ወኪልካ መፂኻ ከም ዘለካ ኣቀዲሞ እኳ ስለዘይነበርኩም ኣላለየ ግን ኣላልዮን ተዓዛቢና ሞን ድሕሪኡ ናብ ሕቶልንካብ ክሉ ክሓተካ እየ እሺ ኣቲ ገፅ ኩንንታይ ብትምህርተ መስቀል መጀመርታ ሰላም እግዚኣብሔር ኣምላኽ ንዓኻትኩም ይኹን ስራሕ ፀኒሐ የቕሬታ ድንጉ ኢለ ኣትየ የቕሬታ እንዳሓተትኪ እየ መጀመርታ ስመይ
ዲያቆን ተክለ ማርያም ደበሳ ይባሃል። አብ ሀገረ ስዊድን የዝነብር አብ ማሕበር ቅድስተ ቅዱሳን ድንግል ማርያም ድማ የገልግል ከም ኣቦ ወንበርን ከም ኣገልጋልን ኮይነ ቤተክርስትያን ይነጥፍ ማለት እዩ። ካብዚ ቀፂለ ድማ ነዚ ናብ ሽወድን ዘለዋ ቆይመን ዘለዋ ቤተክርስትያናት ወይ ድሕጂ ድማ ናተን ሃገረ ስብከት ኣቑመን ዘለዋ ኣቐዲመን ምስቲ ሃገረ ስብከት ዝፀናሓ ካብኣተን ወኪል ኮይነ መፅእ ኣለዉ። ንሳይ ነይሮም ኣቦና ኣበይ ቀሺ ብዘን ግን ብዝተፈላለየ ስራሕ ክኣትዉ ይከኣሉ ንሶም ኣነ መፅእ ኣለኹ ማለት እዩ። ስለዚ ኣብዚ ተረኪበ ዘለኹ ናይተን ቤተ ክርስትያናት ናይቲ ሃገረ ስብከት ወክል ኮይነ ኣቕሚዮ ዘለኹ ማለት እዩ። ቃለ ሂወት ይስማዓልና ፅቡቅ እንቋድሓን መፅካ ድያቆን ሓውና ኣብኣ ከለካ ሕቶ ክሓተካይ ኩሎም ሓቲተየ ናይ ኩሎም ማሕበራት ምናልባት ንድሕሪ ኣብ ትማል ኣኼባ ዘይነርካ ግን ንገረኒ ሞኒ ናብ ካልኦት ክሕልፋ ማለት እዩ። ኣብዚ ሕብረት እዚ ክንደይ ዝኣኽላ ኣብያተ ክርስትያናትን ማሕበራትን ከምኡውን ውልደ ክህነትን ኣለው ኢልካ ወይ ብገምጋም ይክኸውን ብገምጋም ክንደይ ዝኾኑ ኣለው? መጀመርታ እቲ ኣብያተ ክርስትያናት ብዝ ሕጂ እተን ክሳብ ዛ ሕጂ ሰዓት ምሳና ዘለዋ ንምባል ተዘይኮይኑ እምበር ኩላተን ወላተን ኣብ ትሕቶም ዘለዋ እውን እንተኾና ወላቶም ኣብ ትሕቶም ዘለዉ ቤተ ክህነት እውን እንተኾኑ ኣቐዲሞም እቲ ውሳኔ ሓቢሮም ዘድምፅዎ ዝነበሩ ድምፂ ዝዛረብዎ ዝነበሩ ዘረባ ስለዝኾነ ወላ ሕጂ ካ ምሳና ተዘይሃለዉ ውዒሎም ሓዲሮም ናባና ከም ዝመፁ እምንተይ እዩ። ክሳብ ሕጂ ብዝያዳ ኣብዚ ጉዳይ እዚ ኣተኩረን ዝነጥፋ ዘለዋ ቤተክርስትያናት ንኹን ማሕበራት ክሳብ 80 ልዕሉ እውን ይበፅሐየን ውልደ ክህነት እንድሕር ኮይኖም እቶም ንጡፋት ወይ ድማ እትዮም ክሳብ ዛሕጂ ሰዓት ፍሉጣት ዘለው እውን ካብ 400 ንላዕሊ እዮም። ስለዚ ብዝሒ ቤተ ክህነትን ቤተክርስትያናትን እንድሕር ኮይኑ እዚ ክሳብ ሕጂ ዘሎ ዳ እምበር ብዙሓት እውን ብሕጂ ናባና ክመፃ ዝኽእላ ኣብዚ ሕብረት ክኣትዋ ትምኒትን ድሌትን ዘለወን ብዙሓት ከም ዘለዋ ምንተና እዩ ማለት እዩ። ከምኡ ውን ብዙሓት ቤተ ክህነት ዲያቆናትን ኣቦታትን ድምፆም ዓቂቦም ስቕ ኢሎም ዘለዉ እውን ኣለዉ። ውዒሎም ሓዲሮም ክንመፅ ኢና እውን ይብሉ እዮም ኣብ ዝተፈላለየ ግዜያት ትረክቦም ከለካ። ስለዚ ምስ ከምዚ ኣዛሚድካ ክትዛረብን ከለካ ክሳብ ንመፃኢ ልዕሊ 500 ውልደ ክህነት ከም ዘለዩ ትግንዘብካ። ኣብዚ ሕጂ ግን 400 ዝበፅሑ ቤተ ክህነት ኣለው ክሳብ 80 ዝኣኽላ ማሕበራትን ቤተክርስትያናት እውን ኣለዋ። እዚኣተን ክሳብ ዝሕጂ በፂሐን ዘለዋ ማለት እዩ። ኣብዚ መዝገብ ብሕጂ ዝመፃ እውን ኣለዋና። ቃል ሂወት ይስማዓልና ንከምኣይ ትማሊ ኣብ ኮሎ ብሩህ ክኸውን ንህዝቢ ማለት እዩ። ትማሊ ድሒረ ተዳዋዊልና ምስ ክልተዮም መርጌታታት ማለት እዩ ቀፂርናዮ ነርና ደጊምና እቲ ቁፅሪ ንክስታይ ዘይኮነ ንምግርጫ ምስ ድያቆን ሓዊ ዘይኮነ ክብል ማለት እዩ መታን ተዓዛቢና ከዓ ኣኪሬት ዝኮነ ክስታይ ክንህቦ ተን ኣስታት 80 ኢልናየን ዝነበርና ኣስታት 9 ኣብያተ ክርስትያናት እየን። እቶም ውልደ ክህነት እውን ኣስታት 600 እቲ ቁፅሪ ተባሂሉ ዘሎ ማለት እዩ። ስለዚ እቲ ቁፅሪ ዋላ እኳ ብዙሕ ይምሰል እምበር ካብኡ ዝበዝሕ ግን ብድሕሪት ከም ዘሎ ከዓ ከምዚ ድያቆን ሓወይ ክብሎ ዝፀንሐ ስጉምቲ ስለዘይረኣየ ወይ ድማ ክደት ከይረኣዮ ስለዝፀንሐ ብውሽጡ ጥራይ ዝኸይድ ኣዝዩ ብዙሕ ሰብ ስለ ዘሎ እምበር ክሳብ 600 ውልደ ክህነት ከምኡ ውን ኣስታት 9 ኣብያተ ክርስትያናት ኣብዚ ማሕበር ተጠሪፉ ከም ዘሎ ኢና ንግምት ማለት እዩ። ቃል ሂወት ይስማዓለይ ንኩልኩም ብጣዕሚ ፅቡቅ ኣርፊድና ተን ዝነበራ ሕቶታት ዳርጋ ወዲና ኢና። ቅድሚ ምፍፃምና ግን ምናልባት ኣብ መንጎና መርጌታታት ኣለኹምና መዝሙር ዲኹም ክተስምዑና ዋላ ካልእ ዕድል ክህብ ቅድሚ ናብታ እታ ብሮድካስት ክንገብራ ኢና ናይ ስምምዕና ቅድሚ ናብ ኣምስጋርና ግን ናብ ኣቦታት ዕድል ክህብ ወይ ኣቦና መርጌታ ተስፉ ወይ ኣቦና መርጌታ እስጢፋኖስ ሓዲኹም
ጌታ ሚት ኮንኩም አለሁ አባና መርጌታ ስቲፋኖስ ዘብራሃልኩም ወልጋባ እጀ ሐደ ወረብ ዲው ምንገብር ዝመረጽኩም ዝኾነ ቀድምና አባ ወስታይና ምስጋርና هبنا سلامك نصوع اسمك زيت نوم نلاوي نلاوينا هير اتبل تزمرنا وي ورب تكبرنا تبوي بلاني غنياتو عبد الغزي زي سلام تساين وعبد الله الغزي نبيتا كريستيانا نحزبنا كله سلام يدلي امو እቲ ነላዊና ተሓላዊና ዝኾነ ክቡር ጌታናን መድሓንና ኢየሱስ ክርስቶስ ንሱ መታን ሰላም ክህበና ሰሃበነ ሰላምከ እንተኢልና ፅቡቅ እዩ ይብል ኣነ ሓቢርና ዋላ ምሳይ እንብል ንኽእል ኢና ሃበነ سلامك نسيه وسمك هذا ان سلامك مساوسمك زيتناو نلاوي نسيوسمك نلاوينا يرم نلاوينا يرم ديك ملايكتين نلاوينا يرم نلاوينا يرم ايه نلاويت بوه نلاويت بوه ديك ملايكتين ኖላውት ጉህ ኖላውት ጉህ ሊቀ መላእክ አክርጆና ዘማሪ መላእክት ይስማልና በጣም ጽቦቅ ቃለ ህይወት ይስማልና በጣም ጽቦቅ እሺ አይ ስተረፈና ዘሎ ይመስላልን ሐጂና አጣ መግለጽና ሐለፊና ናአ ساب اوكي ثينك اتس ريدي نا عاشرك جبرائيل ممن ون كاتاتلاي مالتيو
ኣብ ቦታ ታው ከለኹም ክሳይ ግበርዎ ሚት ግበርዎ ክስታይኩም አንታ ነህሚያ ናይ እግዚኣብሔር ዓብይ እስከ ክነግረካ ተሰብረ ልቢ ደሃይ ቤት ኣምላኽና ናይ ኢየሩሳሌም ደሓንከይ መስለካ የለን ከም ቀደም ደሓንከይ መስለካ የለን ከም ቀደም ሃንከውታ ኣለኒ ደሃያ ክፈለ ንገረኒ ገዳ እኔኹ የዳመት ዝያዳ ከይሸቐል ሃየድገረኒ ሓሚቑ ጠቢቑስ ኩሉ ኣስማዓኒ ኢየሩሳሌም ከመይ ኣላ ቤታቦየ ከመይ ኣ በስመ ኣብ ወወልድ ወመንፈስ ቅዱስ አሃዱ አምላክ አሜን። ናይ ኤርትራ ኦርቶዶክስ ተዋህዶ አብያተ ክርስቲያናት አብ ኤውሮጳን አሜሪካን ካናዳን እስራኤልን እንርከብ ውልደ ክህነት ዝገበርናዮ ሓበራዊ ስምምዕ መእተዊ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዘይምዕሩይ ምሕደራ መራሕቲ ሃይማኖትን ድኽመት ምእመናንን መዝሚዙ መንግስቲ ኤርትራ ልእላውነታ ደፊሩ ኢዱ ብምእታው ብዓብዩ ድማ ዘይሕጋዊ ምውራድ ፓትርያርክ ንነዊሕ ዓመታት ኣብ ከቢድ ሓደጋ ወዲቓ ምጽናሓን ምህላዋን ካብ ማንም ስውር ኣይኮነን። ኣገልገልቲ ቤተ ክርስቲያን ዝኾኑ ውልደ ክህነት ከዓ ገለ ብደገ ገለ እውን ኣብ ውሽጢ ኮንና ንዘይ ቤተ ክርስቲያናዊ ተግባራት እናተቃወምና ፍታሕ ድኾን ይመጽእ ብዝብል ሓደ ዝዕላምኦም ግን ከዓ ብዝተፈላለዩ መንገዲ ከገልግሉ ጸኒሖም እዮም። ይኹን እምበር ብዕለት 17 ሓምለ 2019 እቶም ኣብ ሃገርና ዘለዉ ጳጳሳት ነቲ ሰላም ቤተ ክርስቲያን ሃንቀው ክብል ዝጸንሐ ኣገልጋሊ ተስፍኡ ዘብነንን መጻኢ ሰላም ቤተ ክርስቲያን ካብ ዝገደደ ናብ ዝበኣሰ ሓደጋ ዘእቱን ፍጻሜ ማለት ሳልሳይ ፓትርያርክ ብፁዕ ወቅዱስ አቡነ እንጦንዮስ ክውገዙን ኣብ ክንድኦም ከዓ ካልእ ክምረጽን ዝብል ውሳኔ ብምውሳኖም በዚ ስርዓት ቤተ ክርስቲያን ዘይሓለወ ዘይቅኑዕ ምዃኑ ዝተረድኦም ኣገልገልቲ ስለ ቤተ ክርስቲያኖም ጠጠው ዝብልሉ ናይ መወዳእታ ሰዓት ስለ ዝኣኸለ ዝተፈላለዩ ኣኼባታትን ኮንፈረንሳትን ብምክያድ ሓቢሮም ዝሰርሕሉ መንገዲ ከናደዩ ጀመሩ። ኣብ ኤውሮጳ፣ ኣብ እስራኤል፣ ኣብ ኤሜሪካን ካናዳን ካልኦት ሃገራትን ዝርከቡ ብርክት ዝበሉ ውልደ ክህነትን ምእመናንን ኣብ ከከባቢኦም ተኣኪቦም ምእንቲ ድኅነት ቅድስቲ ቤተ ክርስቲያን ኣንጻር ወፅዓ ብፁዕ ወቅዱስ ሳልሳይ ፓትርያርክ ቀዳማዊ እንጦንዮስ ጠጠው ብምባል ነቲ ምእንቲ ድኅነት ቤተ ክርስቲያን ዝካየድ ዘሎ ቃልሲ ናብ ዝለዓለ ደረጃ ንምብጻሕን ዓለም ለኻዊ ጥርንፍነት ክህሉ ንምግባር ሰፊሕን ነዊሕን ርክባት ድኅሪ ምክያድ በዞም ስዒብና እነቕርቦም ነጥብታት ብሓባር ተጠርኒፍና ክንሰርሕ ወሲንና ኣሎና። ቀዳማይ፣ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ዶግማን ቀኖናን ስርዓትን ተማእኪልናን ተቐይድናን ንኸይድ። ከምኡ ውን ብኣብ 1987 ግእዝ 1995 ፈረንጂ መምርሒ ሕጊ ቃል ኣዋዲ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝወፀ ንምራሕ። ካልኣይ፣ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ሕጋዊ ኣቦ ብፁዕ ወቅዱስ ቀዳማዊ እንጦንዮስ ሳልሳይ ፓትርያርክ ርእሰ ሊቃነ ጳጳሳት ዝሃገረ ኤርትራ ምዃኖም ጥራሕ ንኣምን። ኣብ እንገብሮ ኩሉ ስርዓት ጸሎት ኣብ ኩሉ ኣብያተ ክርስቲያናት ከም ላዕለዋይ ኣቦ ቤተ ክርስቲያን ስሞም ንጽውዕ። ብፁዕ ወቅዱስ ኣቡነ እንጦንዮስ ናብ ግቡእ ቦታኦም ክሳብ ዘይተመልሱ ካልእ ፓትርያርክ ክንመርጽ ኢልካ ንዝሕሰብ ከምዘይ ንቕበል ብመትከል ነፍልጥ። ንቅዱስ ፓትርያርክ ኣፍልጦ ዘይሂብ ጳጳስ ይኹን ቆሞስ ኣይንቕበልን።
ሳልሳይ መንግስቲ ኤርትራ ካብ ቤተ ክርስቲያን ብዘይ ወዓል ሕደር ጠቕሊሉ ኢዱ ከውፅእ ንፅውዕን ንተግባራት እውን እጃምና ነበርክትን ብተወሳኺ እውን ኣገልገልቲ ቤተ ክርስቲያን ጉልባብ ተጠቒሙ ብሕቡእ ይኹን ብግሁድ ፖለቲካዊ ድልያታቱ ክፍጽም ዝደሊ ውልቀ ሰብ ይኹን ማሕበር ኣይነፍቅድን። ራብዓይ ብዝኾነ ይኹን ወገን ኣብ ልዕሊ ቤተ ክርስቲያንናን ህዝብናን ዝወርድ በደል ይኹን ጸለመ ዕሽሽ ኢልና ከም ዘይንሓልፎ ነፍልጥ። ሓሙሻይ ዝኾነ ፖለቲካዊ ኮነ ስቢካዊ ማሕበር ኣብ ቤተ ክርስቲያን ኢዱ ክእቱ ኣይነፍቅድን። ከመይ ቤተ ክርስቲያን ናይ ኣመንቲ ብየዳ እምበር ናይ ፖለቲካዊ ኮነ ስቢካዊ መተኣኻኸቢት ኣይኮነትን። ሻዱሻይ ቅድስቲ ቤተ ክርስቲያን መንፈሳዊ ኣገልግሎት ዝፍጸመላ ዓውዲ ከም ምዃና መጠን ህዝበ ክርስቲያን ናይ ሓደ ሰብነት ኣካላት ምዃኖም ተረዲኦም ብሓደ ልብን ብሓደ ሓሳብን ብፍቕርን ኣምልኽኦም ዝፍጹምላ ሰማያዊት ቤት እያ። ስለዚ ኣብ ውሽጣ ክግበር ዝፍተን ዝኾነ ይኹን ስጋውን ወገናውን ኣፈላላይ ብጽኑዕ ንኹንን። ሻዋዓይ ብሰንኪ ዘይሕጋዊ ምውራድ ብፁወ ቅዱስ ቀዳማዊ እንጦንዮስ ሳልሳይ ፓትርያርክ ርእሰ ሊቃነ ጳጳሳት ዘሃገረ ኤርትራ ምስ ኣሓት ኣብያተ ክርስቲያናት ተቋሪጹ ጸንሐ ርክብ ናብ ንቡር ንምምላስ ጻዕርታትና ነካይድ። ሻሙናይ ኣብ መንጎና ዝኾነ ይኹን ምንፍቕናዊ ትምህርቲ ወይ ከዓ ስብከት ከካይድ ዝተረኽበ ሰብ መጀመርታ በቶም ዝምልከቶም ኣካላት ይመዓድን ይምከርን ተማዒዱን ተመኺሩን ምስ ዝኣብግና ሕጋዊ ስጉምቲ ይውሰደሉ። ታሻዓይ ነዚ ጀሚርናዮ ዘለና ሓቢርካ ናይ ምስራሕ መንፈስ ዘማእክሉን ዝመርሑን ሓበራዊ ኮሚቴ ንመርጽ። ዓስራይ ነቲ እንገብሮ ንጥፈታትን ኣገልግሎትን ናብ ህዝቢ ንምብጻሕ ወከልቲ ብምምዛዝ ናይ ሓባር መራኸቢ ብዙሃን ንቕውም። 11 ክርስቲያን ብምዃኖም ጥራይ ኣብ 19 ሚያዝያ 215 ዓ ም ፈረንጂ 11 ሚያዝያ 207 ዓ ም ግእዝ ኣብ ምድረ ሊብያ ሰማእትነት ዝተቐበሉ ኣባላት ኦርቶዶክስ ተዋህዶ ቤተ ክርስቲያን ኤርትራ ዕለተ ሰማእትነቶም ንዝክር ከምኡ ውን ኣብ ማእከላይ ባሕሪ ብጅምላ ህይወቶም ንዝሓለፉ ኤርትራውያን ምኽንያት ብምግባር 3 ጥቅምቲ ፈረንጂ 23 መስከረም ግእዝ ንኹሎም እቶም ኣብ ጉዕዞ ስደት ህይወቶም ዝሓለፉ ኤርትራውያን ንምዝካር ጸሎተ ፍትሓት ንገብር። 12 እዚ ኣብ ላዕሊ ተዘርዚሩ ዘሎ ሓሳባትን ነጥብታትን ዕላምኡ ንድሕነትን ህላወ ቤተ ክርስቲያንን ስለ ዝኾነ በዚ ወፂኡ ዘሎ መምርሒ ክኸዱን ምሳና ክጽንበሩን ንዝደልዩ ኣብያተ ክርስቲያናትን ማኅበራትን ብመንገዲ እቲ እነቕሞ ሓበራዊ ኮሚቴ ኣቢሎም ክመጹ ማዕጾና ክፉት ምዃኑ ንሕብር። 13 እዞም ኣብ ላዕሊ ተዘርዚሮም ዘለዉ ስምምዓት ብጀካ እቶም ንዶግማን ቀኖና ቤተ ክርስቲያንን ዝምልከቱ ካልኦት ምስ ግዜን ኩነታትን ከም ኣድላይነቶምን ክመሓየሹ ይኽእሉ። እግዚኣብሔር ኣምላኽ ንቤተ ክርስቲያንና ሓድነት፣ ንህዝብና ምሕረት፣ ንሃገርና ሰላም ይሃበና። ወስብሃት ለእግዚኣብሔር ለወላዲት ድንግል ወለመስቀሉ ክቡር ኣሜን። ኢየሩሳሌም ከመይ ኣላ፣ ቤት ኣቦየ ከመይ ኣላ፣ ኢየሩሳሌም ከመይ ኣላ፣ ቤት ኣቦየ ከመይ ኣላ። ሓዙዝ
ሃራይ ህዝብ እግዚአብሔር ደሃን ጸኒሕኩም ክትኮኑ ተስፋ ይገብር ከምዚ ክትሪዎ ጸናሕኩም እቲ ጸናዮ መግለጺ ኣብ ዩቲዩብን ወጺ ስለዘሎ ታ ሊንክ ክንሰዳይና እታ ዩቲዩብ ቻነል ውን ናይ ኩልና ናይ ሓባር ናይ ማሕበር ቻነል ያ ሕጂ ኩላትኩም ውን ሳብስክራይብ እንተጌርኩም እቲ ኩሉን ገብረ ምንቅስቃሳት ብኡ ትከታተልዎ ትኽእሉ። ብተወሳኺ እዛ ፌስቡክ ፔጅ እዚኣ እቲ ናይ ሓባር ሜድያ ነውፅ ዝተባሃለ ፌስቡክን ዩቱብን ኣውፅኢና ኣለና። ካልኦት እናሓስቦም ኣብ መፃኢ እግዚኣብሔር ተደጊፉና ከም ዌብሳይታት እውን ኣብ መደብ ኣለው። እግዚኣብሔር ፍቓድ ይኹን። ሕጂ መደብና ዳርጋ ኣብ ምውዳእና ኢና። ምናልባት ቅድሚ ምዕፃወይ ግን ማሕበር ኣቦታት ትብልዎ እንተልይኩም ቅድሚ ምውዳይ መብዛሕትኹም ሚት ይኹም ኮይንኩም ዘለኹም ክትዛረቡ እንተደሊኹም ኣብ ሚት ግበሮ ሞኒ ቀድሚ ምውዳእና ትብልዎ እንተልይኩም ዕድል ክህበኩም ኣቦታት። እዚኳ ፍቅደለይ ድሃ ቀፅሉ ቦና ቀፅሉ ግዜ እኳ ከይዲ እዩ ሓፂር ለበዋ ማለት እዩ ንህዝበ ክርስትያን ማለት እዩ ኩሉ ኦርቶዶክስ ተዋህዶ ቤተክርስትያን ብፍላይ ኣብዚ ናይ ኤርትራውያን ወሪድና ዘሎ ሽግር ትፈልጥዎ ኢኹም ኩሉ ዝስሕቶ ኣይኮነን። ነገር ግን ሓባ ቁስሊ ሓባ ፈውሲ እዩ። ቁስልና ሓቢእና ክንነብር ኣይንኽእልና። እቲ ሓቂ ክንዛረቦን ክነውፅኦን ክንክእል ኣለና። ኣብ ቅድሚ ኣምላኽ እውን ስለንሕተተሉ ፍርዲ ፅባሕ ንጎ ክወሃበና እዩ። ርኢና ከምዘይረኣና ሕሽሽ እናበልና ኩሉ ግዜ ክንከይድ ኣይከኣለናን እዩ። ስለዚ ኩሉ ኣማኒ ኦርቶዶክስ ኣብዚ ሕብረት እዚ ክሳተፍ ይግብኦ። እዚ ሕብረት እዚ ናቱ እዩ። ምስለ ቤተ ክርስትያን ኢሉ ቆይሙ ዘሎ ነገር እዩ። ካልኦት እንተልዮም ውን ክንሓብር ኢና። ንዓና ዝመስልና ኩሉ ግዜ ክንሓብር ምዃንና እዩ ማለት እዩ። ስለዚ ኣብዚ ነገር እዚ ኩሉ ክሳተፎን ክዋስኣሉን ይግብኦ። በዚ ኣነ ለባዋ የመሓላልፍ ይቅኒለይ ኣለዮ ተስምዓልና ፅቡቅ። ካልኦት ኣቦታት ትብልዎ እንተልይኩም ኣብ መወዳእታ እንተዘይብልኩም ግን ክንውድእ ፍቓድዩ ድያቆን ዳንኤል። እሺ ቦና ቅፅሉ እያ ፍቓድ ሕራይ ከምቲ ቦና ዝበልዎ እዩ። እዚ ዕዮ እዚ ናይ ውልደ ክህነት ጥራይ ኣይኮነን ናይ ምእመናን ጥራይ እውን ኣይኮነን ናይ ኩሉ ኣማኒ ኦርቶዶክስ ተዋህዶ ቤተክርስትያን ስጋዕ ዝኾነ ኣብዚ ቻነል ዩቱብና ይኹን ኣብዚ ፌስቡክ ሳብስክራይብ ሸር ኮመንት ብዝያዳ ሃናፂ ዝኾነ ኮመንት ክፅሕፉ ሞ ካብኡ ተበጊስና ከዓኒ ንጌጋታትና እንዳኣረምና ናብቲ ዝለዓለ ዕላማን ሸቶን ክንበፅሕ ንኩሉ ምእመናን ኦርቶዶክስ ተዋህዶ ቤተክርስትያን ሓደራ ይብል ማለት እዩ። ፅቡቅ ካልኦት ይስማዓልና። እሺ ካልኦት ተመሳሳሊ ዝኾነ መልእክቲ እንተልይኩም ካብኡ እንተኮይኑ ኦልሬዲ ዳርጋ ሰዓት የርና ኣለና። ኣሜን ኣብና ደኮን ባርካን ኮይኑ ቀፅሉ ድምፂ ክብሮ ውስኽ ኣብሉ ሓራይ እንታይ ክብል ደለ መቸም ከምቲ ዝተባሃለ ኣብቲ ዝተነበ ናይ ሓባር ሜድያ ክነቐውም ኢና ስለዝበለ ምናልባት ብሕጂ ነቕሞ መሲሉ ንከይረኣዮ ሰብ ዝያዳ ከምካ ዝበልካዮ እዚ ኣውፅናዮ ዘለና ሜድያ ማህቶት ለኦርቶዶክስ ዝብል ዘሎ ናይቲ ሓቢሩ ዘሎ ኣብያተ ክርስትያናት ማእከል ዝገበረ ምኳኑ ኩሉ ሰብ ክርድ ይግብኦ። ናይ ኩሉና ምኳኑ ማለት እዩ። መቸም እቲ ስም እውን ማሂቶት እዩ ዘሎ ማህቶት እቲ ናይ ቤተክርስትያና ሃብታም ቋንቋ ግእዝ እዩ። ግን መብራህቲ ማለት ምኳኑ እዩ ማለት እዩ። ስለዚ ወንጀል ክብለና ከሎ እንታይ ይብሉ ብርሃንኩም ኣብ ቅድሚ ኣህዛብ ይብራህ እዩ ተባሂሉ ተሂብና ዘሎ ትእዛዝ እንተው ሓደ ኣብ ቅድሚ ሰባት ኣርኣያ ኮይና ብርሃን ኮይና ነብስና ድሕና ሰባት ክነድሕን ፅቡቅ እኳ እተኾነ ግን ኣብዚ እዋን እዚ ከዓ ወላ ክትበርህ እንተዘይክኢልካ ካብ ምፅልማት ምቁጣቡን ፅቡቅ ስለዝኮነ ኩሉና ነቲ
نخدو زلنا كيدي إغزيابير أملاك برهان جيرو بتا ببرهان أجميرو بتا ببرهان كفتمنا ناي كلو هزبا كريستيان طلوت إينا نمحطن مالي تلامنتاي نحنا نقورو سرح كلو أب هزبا كريستيان توكالي نحنا تسألينا أمين زبل أكال تزيهالليو نحنا حاسيبنا أب تقوار زفتما أكال تزيهالليو واقاي بلنمو لازي كلو هزبا كريستيان طلوت بمعدا بمخري كيف اللينا حاد رابل قالت دعبيت نتلي كذا خرج دلخو انتيا دعباتي حبرتنا حج نحنا نقبر زلنا فلما انت يوم ببينو عينت حبرت قبر زما بيت كريستيانا انت يزفلت لزلهم لما انت كخمز قبرو بيت كريستيان حنت دا يكونت نيلوم كاتعو ممنان احواتنا بفلا يابزنا تقا تقاوي نقر عرادا كمتي تقا زلو الحدا ودبي ودب كاز خيب من قد مسلم نايمنت ايستانو نمو حنت نشنو وست بلس بلو خي انتاي كل زبال آني مجمرا قدس بيتا كريستيان ابانا عبد الزمننا بارتحا بوجلة مرحلو مخنيات يبلان انتخونا قن نحنا نفسنا نخنا بحن كاب حادة اكال كان كاب مخاد كلتا اكال مخوان يبلس بزبال حساب بك قرارب لنا اتي زي انسانا زي تقرارب قن زي قرارب مخنيات ترخيبو كون انتهالي ون عون داستخخلنا هن كيدنا اتغندي رديتنا انتخونا قن انتاي زبل مدم دمتا زبال اكال فلزولة ايه سلام انتايوم انتاي زفلال سلزولهم كلهم اغشتهم كلهم دياقونات انديهم مثل قن كوم انتخوينو نحنا ارتران تزقاو تحساس باب بيتي ابهاقرنا زلو شكر كفتير زلو ويتس عالنا إلا انداخدنا كلنا زفلالي حاسافي زنا زبالتا زلنا نمنتاي انتيلنا حسابي مالتي إذن إمنت كن قومي يكونن هذا إمنت مش تو انتخون مستحوخة ولا مستطايكاون ايتواقي اللاني خا مالتي لذي بستفح انت تردعكم ويحشككم كبرات حزب كريستيان نحنا سبات نخنفال عليه فتنا زي كنا سفل علينا قبيات على حدا ركبي نتز ترخبة كمي قرنا خنعري وقن ناتكم دقف ناتكم حساب غير في زلفة كبري أبوتات مغنى سيكونس ناتكم قلوتن دقفن يمحطن دقيمة كله محضرات دلو نهيزب كريستيان معدان مخرن نعنا أزيو أقدا سيما تغني شرطونا زهرمون نسيو رح نمتهم زي قبرو نمتهم زي كون رح زي كونس كن قبرو زي حقزنا حبراوي حسابن قلوتن مستانا تحبر كله زيابير قلتنا أن لما ننتمي لما حدا خبرنا قد فادي خن إحنا قلنا حبرة السلام نكتب موداتها دلوات مخانا قلنا سنة حساسة من فتو يغني اللي أنا أحلكم أهلا يوضا يسمع لنا طبع من على بات على طبوتات ويحاول يقول كاتسلو رايكو تبوتات فقال حركوين كابتن ملان اشتيكن الزارة معلت كم تغب بحار تصنحية الحبرت يبزح يوزح بعينة محبرات كله يخلو كم زمسلو محبر كم زمسلو كله يخلو كم العلامة تنسائي بيت كريسيان كساب زخوني ازوي كريسيان ناشق نمفواس كساب زخوني حجون نحنا تيوم بأمنت حادة زخونا وين ما ترب زخل منفس زلنا محبرات ترخيب ناس لزلنا كمتي عبد المقرد ناس تبهالي بدحر حجون كمزناتنا عينة حساب وين ما رأيت زبو وزعانا بيت كريسيان استرو نساعكم ون يبوز أبونا بنيوس ترد خوانا يحضركم ون بيتكتكم نزمنا ون نخوض من اللابو مارد كلنا خمتو ناي بيتكريسيان ناي بطرق سبيتكريسيان شقر ناي منت شقر ناي كونن زلو ناي أسرارها ويدما ناي محدارا شقر سلزغوانا ازد المانتي تعريون داتا فرالنا ترح داخلنا صباح نقو نابزينا داتا فرالي ተርከይ ስብሐንጎ ከምዘይ ነበርና ንኾነሉ ኹነታት እውን ትፍጠር ስለዝኽል ናይ ዘሐለፈ ሐሊፉ ኮይኑሎ ማለት ቦታ ስለዚህ ሐዘ ሰብ ስለ ተረጋግ ተሐቀው ስለዚህ ኩል ላይ ጸንሒው እጅግን ከመይ ገርና ቁስልና ንፍውስ ኣብ ዝኾነ ቦታ ዘለና ኩልና ምእመናን ይኹን ቤተ ክህነት ኩልና ክንሰርሓሉ ዝግባአና ዘይበሃል ዳ እዩ ምስ ፖለቲካ ክንተኣሳስሮ የብልና ቤተክርስቲያንና ልዕል ፖርትመን ክንኣምን ይግባአና ምድሪ ይኹን ስጋ
እቲ ሓንቲ ትውክልትና ንሳ ያ እምነትና እያ ማለት እዩ። ስለዚ እግዚኣብሔር እውን ዝፈትዎ ስለዝኾነ ዝኸውን ኩልና ብዓይኒ ፅቡቅ ርኢና ነዚ ሕብረት እዚ ኩልና ዘለና ሓሳብን ርእቶን ኣቅሪብና ሕብረት ንገብር ሓደራ ክብል ንኩሉ ምእመናን ይኹኑ ኩሎም ክነት ኣብ ዘለዉ ነገራት ማለት እዩ ይቀኒ ኣሎ ቃል ይወት ይስማዓልና። ብጣዕሚ ፅቡቅ ብጣዕሚ ፅቡቅ። ምናልባት ካልእ ትብልዎ እንተልይኩም እንተኮይኑ ክንውድእ ሓሳብ ከለኩም ቆሪፀኩም ከይከውን ምናልባት ኢለ ኣቦና መን ኣበይ መርጌታ እስጢፋኖስ። እሺ ሓራ ተዛረብ ዳ ቆናሃን ዋ ናባኹም ከሊፋ ካሊ ናባኹም እያ ኣለው ኤለ ነረ ኦኬ ድሓን ብዝኾነ ማሕበር ተዛሪብኩመኹም ዝሕያኽ ዝመጣሓነ ገደፈሉ እዮም ዝብሉ ቦታት እቲ ዘረባ ዝገደፍኩምሉ የብሉን ኩሉ ፅቡቅ እዩ። እዚ ጥርናፈ እዚ እዚ ሓድነት እዚ እዚ ንኸዶ ዘለና ጉዕዞ ንቤተ ክርስትያን ሓድነት ንኸምፅእ ንቤተ ክርስትያን ፀጊምዋ ዘሎ ክፈትሕ ንዝብል እዩ እቲ ሓሳብ። ስለዚ ናብዛ ናብዚ ዕዮ እዚ ክጎይኑ ዝደልዩ ኩሎም እቲ ማዕፆ ከምቲ ዝበልና ኣቀዲምና ርሑው እዩ። እዚ ማሕበር እዚ እውን ንዘተ ክፉት ምዃኑ ከዓ እቲ ቀንዲ ክነስምረሉ ንኽእል ማለት እዩ። ምስ ኣቦታት ኣብ ውሽጢ ኤርትራ ዘለዉ ይኹኑ ኣብ ደገ ዘለዉ ይኹኑ እቲ ክንዛተ ፀገም ዝበሃል ከም ዘይብልና ተዛቲና ኣብ መንጎና ሓደ ከይንኸውን ከልኪልና ዘሎ ክንፈትሕ ሽግር ዝበሃል ከም ዘይብልና ምስቲ ኮሚቴ ቆይሙ ዘሎ ተዘራሪብካ ሓደ መዕለቢ ሓደ መቀራረቢ እናገበርካ ክኽየት ስለ ዝከኣል ብዝኾነ እዚ መጀመር እምበር መፈፀምታ ስለ ዘይኮነ እዚ ናይ ሎም መዓልቲ ኣብዚ ደረጃ እዚ ሓደ ስቴፕ ደይብና ኣለና። ካልኣይ ደረጃ ከዓ ብዝለዓለ ክንሰርሓሉ ኢና ብዙሕ ነገር ስራሕ ዝፅበየና ኣሎ ማለት እዩ። ስለዚ ቅድስቲ ቤተ ክርስትያን ቆኖናኣን ዶግማኣን ስርዓታን ኩሉ ሓልያ ህዝባ ከዓ ዓቂባ ኣገልገልታ ሓብሒባ ምእንቲ ክትከይድ ሓድነት የድልየና ስለዝኾነ ፍቅሪ ልዕሊ ኩሉ ስለዝኾነ ኣብዚ ዘመን እዚ ከዓ ፍቅሪ እናዝሓተለትሉ ትኸይድ ዘሎ እዋን ስለዝኾነ እቶም መጓሰ ፍቅሪ ክምገቡ ስለ ዘለዎም ኣቀዲምናቶም ኣገልገልቲ ንበሃል ወይ መራሕቲ ሃይማኖት ንበሃል ፍቅሪ ክንምገብ ክንቀራረብ ክንራዳዳእ ስለ ዘሎና እዚ ዓብዪ መንጠር ባይታ ኢለ ዝገልፆ። ስለዚ ቅድስ ቤተ ክርስትያን ደጊማ ንሓድነት ንሰላም ንምርድዳእ ንምዝታይ እትፅውዕ ኣላ። ስለዚ እዚ ጌርና ዘለና ብሓቂ ነዊሕ ዝተኸየደ እዩ። በዓል ብቀሺ ኣፈወርቂ በዓል መርጌታ ስራክ ካልኦት እውን ምሳና ብዙሕ ዝዓየዩ ሎም መዓልቲ ኣጋጣሚ ኣብ ስራሕ ስለዝኾኑ ስለዘይመፁ እምበር ንሳቶም ፅቡቅ መገለፅዎ ነይሮም ብዙሕ መሰናክል ዝሓለፍናዮ ክሳብ ኣብዚ ዝበፅሕ ክንደይ ዋጋ ከምዝተኸፍለ ኩሉካትኩም ትፈልጥዎ ስለዝኾነ ንዝመፅእ ብሕጂ እውን ብዙሕ ዋጋ ክንከፍል ድልዋት ኢና። ስለዚ ፀሎት ወላይቲ ኣምላኽን ምሕረት ናይ እግዚኣብሄርን ኣይፈለየና ንስራሕ ድልዋት ኢና። ስለዚ ቅዱስ ቤተ ክርስትያን ንሕብረት ትፅዋዓላ ከይሰልከኹም ከይደንጎኹም ከይደኾምኩም ክትመፁ ደጊማ ትፅዋዓኩም ኣላ። ስለዚ ግዜ ንዝሃብኩምኒ ብጣዕሚ የመስግን። ሰማዕትና ከዓ እግዚኣብሄር ይባረኩም። ኣለ ሂወት ይስማዓልና። ብጣዕሚ ፅቡቅ ብጣዕሚ ፅቡቅ። እሺ ሕጂ ኸ ዝተረፈለ ድዩ ዋላ ክንወድእ ኣቦታት ትብልዎ እንተልይኩም ከምኡ እንተኮይኑ ኣይ ቲንክ ዝበሃል ተባሂሉ ይመስለኒ ቅርብቲ ሰዓታትና ውን ኣብ ግምት ንተዓዘብትና ክነእትዎ ስለ ዘለና መጀመር እምበር መወድእ እውን ስለዘይኮነ እዚ ናይ ሎም ዓይነት መደብና ምናልባት ኣገዳሲ እዚኣ ተሪፋትና ኣላ ዝበሃል እንተልዩ ዕድል ክብቶም ዘይተዛረብኩም ከምኡ እንተኮይኑ ግን ክንውድእ
ماشي انا ترى اللي تزلوه ولا لو يم دحان تبلو تليكا ولا حنتي قالو مثلاني 3 7 تليك ما لكم نسخان كل تبوتات ما تبوتات كنا غد دبلت يكون انا ما ابغاش ابغيك اش زراي وي ابغيك اش مسكون تبلو انت ليكم تزيب لكم كا ودي امبال نكون كتصل صباي دحان تبايل مالت كله يلمون اليوم تودي تزبح على النجار استرف النجار أبزح جناي موداته أبتز بس بزح سرح علو بزح زرب علو أبزانا يلوم علتكن كابزي زبلو استفلي حسب أم موداته نبلو قال يلن نسيو أنا قبل زدلي حال النجار انتايو بسمعت زي قناص برديت صراح يكون زرابا يكون برديت كخونا لو بسمعت كابز حالف انا غير زقولو كبتاتنا زخالسي باذننا زي سمعنا يا نغر بعيننا زي رانا يا نغر بيو خون كم زي دو خون بمطرطار بزوح نغر تخسيري مالته تا بيت كريستيان مچم دم كريستوس سلاز حالفا تا بيت كريستيان تنكفى زغل يلن نحنا غن سبات سلاذ قلنا بحاطياتنا نورد بصدقنا خان ديب سلاذ قونه منالبات انا مودات اخبلو زدل خبس زحالفه تمكرو امت اخاب نتاخخو بزنبرنا كم زيلنا مستعكبنا بزح بسمعيت تزريبي بزح قالات مخسار نيريو بالحروق تريو كل خاغن بطعمي نمت اخاب زي عدم نغر سينتا يدلي الكا خدغمغمو خلخا እዚ ሓደ ክርስቲያን ጎብሮ ዘይግባእ ነገር እዩ ማለት እዩ ስለዚ እዚ ምትእኽኻብ ዝብል ንባዕሉስ ምትእኽኻብ ማለት ሲ ካልኣይ የብሉን ማለት እዩ ኣብኡ ከሎ ጥራይ እዩ ብዘይ መግለፂ ክሕጉሰና ዝኽእል ማለት እዩ ወይ ድማ ክሕጉሰና ዘለዎ ማለት እዩ ስለዚ ኣብ መጨረሻ ነዚ ኩሉ ዝተነበበ ጥራይ ረሲዕኻ ነቲ ሓንቲ ቃል ንምንታይ እዚኦም ጥራይ ይሓብሩ ከምዚ ይኮኑ ኢልካ ዘይኮነ ሲ መጀመርያ ሓደ ክልተ ሰለስተ እንዳበልካ ካ ትኸይድ እምበር ሚእቲ ተስዓ ሰማንያ እንዳበልካ ክኮን ካ ትወርድ ማለት እዩ ስለዚ ኣብዚ ደረጃ ዝበፂሕና ኣለና ንሕና እውን ቁሉዕ ዝኾነ መልእኽቲ ኢና ንሰድድ ዘለና እዚ ቁሉዕ መልእኽቲ እዚ እንታይ እዩ ስለ ቤተ ክርስትያን እተኣኸኸብ ኣለና ንሕና ኣገልገልቲ ኢና ኣብከምዚ ኣብከምዚ ኢና ኣብዚ በፂሕና ኣለና ኣብዚ ክበፅሕ ዘኽኣሎ ከዓ ብዙሕ መስዋእቲ ተኸፊሉ እዩ ኣነ ከም ቀሽ ምስጉን ኣብዚ ስራሕ እዚ ስራሕ ይሰርሕ ነይረ ስጋ ብዛ ሰዓት እዚኣ ኣብዚ ድኻምዚ ዝደኹምኩም ብዙሓት ኣቦታት ኣለኹም ማለት እዩ ዋላ ካብዚ ናይ ኣውሮፓ ማለት እዩ ስለዚ እቲ ሓደ ነገር ኣብ መወዳእታ ክንሪኦ ኣብ ሓደ ክንመፅእ እንተኮይና ስምዒት ገዲፍና ብርድኤት ክንመፅእ ኣለና ዋላ እቶም ተገልገልቲ ጥራይ ኣገልገልቲ ዘይኮናስ እቶም ተገልገልቲ ካብቲ ቤተ ክህነት ብዛዕባ እቲ ምድሓን እንታይ ከም ዝኾነ ዝፈለጡ ብግቡእ ዝተማሃሩ ከዓ ኣለው ተምሃሮ ናይ ቤተ ክርስትያን ትምህርቲ ሰንበት ንሳቶም እውን ርእሱ ዝኽኣለ ሓደ ዓብዪ ታሪክ ወይ ድማ ዓብዪ ታሪክ ክፃወቱ ክኽእሉ እዮም ብፍላይ ነዞም ንኣይሽቱ እዚኦም እየ ኣነ ክምዕድ ዝደሊ ማለት እዩ ኣብቲ ቤተ ክርስትያን ምውፅኦም ዘይተረፎም ኣብቲ ፌስቡክ ፅቡቕ ነገር ጥራይ ክሰርሑ ኣለዎም ፅቡቕ ነገር ክምህሩ ኣለዎም ስለዚ እታ ቤተ ክርስትያን እንታይ እዩ ከምዚ ዝገብራ ዘሎ ፋሕ ዘብል ስኢሉ ዝዛረብ ዘሎ ሰብ እንድሕሪ ኢልና ንሕና ስለ ዝጠፋእናቶም ኣቦታት ካብቲ ርእሲ ጳጳሳት መነኮሳት ካህናት ዲያቆናት እቶም ዓበይቲ መምሃራን ናይ መፅሓፍቲ እውን ንሶም ፋሕፋሕ ስለዝበልና ጥራይ እዩ እቲ ኣብዚ ነገር እዚ ወዲቕና ዘለና ስለዚ ስምዒት ንግደፍ ብርድኢት ንጓዓዝ ወላ ንሕና እውን ኣብዚኣ ተኣኪብና ዘለና ሕጂ ተኣኪብና ኣለና ኩልና ኣብ ዝኾነ ይኹን ዝርርብና ንዛረቦ ነገር እንተደኣልዩ ኮይኑ ካህናት ኢና ካህን ክዛረቦ ዝኽእል ካህን ክሰርሑ ዝኽእል ኣርኣያ ነቲ ህዝቢ እቲ ህዝቢ እውን ካባና እዩ ብዙሕ ነገር ክመሃር ዝኽእል ማለት እዩ ስለዚ ካብዚ ነገር እዚ ወሪድና ናብ ሓደ ክብ ዝብል ነገር ምጥማት ከድልየና እዩ እሞ ስለዚ ሕብረትና እግዚኣብሄር ይባርኽ ነቶም ኣብዚ ምሸት እዚ ክሰምዑ ዘምሰኹም ከዓ ነዚ ሓድነትና ዝተሓጎስኩም ከዓ ምሉእ ሓጎስ ንኩልና ክገብረልና ክስጋብ መጨረሻ እውን ናይ ኩልና ዕማም ከም ዝኾነ ኣሚንናን ተረዲእናን ብዛዕባ ናብዚ ሕብረት እዚ ከኣቱ ዝደሊ ሰብ እንድሕር ደኣልዩ ኮይኑ ሽግር የብሉን ኮፍ ኢልና ንሕና ኮፍ ኢልና ኢና ኣብዚ መሬት ዝበፂሕና ዘለና ወይ ድማ ኣብዚ
ጣውላ እዚ ኣብዚ ንዘራረቦ ዘለና መሰረት በፂሕና ዘለና ማለት እዩ። ብዙሕ መስዋኢት ተኸፊልዎ ንብል ኣለና። ዝተረፈ ነገር ተደኣልዩ ኮይኑ ከዓ መስዋኢት ከፊልካ ርኢኻ መሚኻ ዓገብ ዝበሃሉ ዓገብ ኢልካ ፅቡቅ ዘሎ ነገር ከዓ ብፅቡቅ ክቅፅል ናይ ኩልና ስራሕ ክኸውን ኣለዎ እሞ ስለዚ ኩልና ስምዒት ገዲፍና ብርዲኢት ክንከይድ ኢላቡ ከም ንእሽተይ ካህን ካብ ኩልኹም ዝነኣስኩ ማለት እዩ። ስለዚ ይቀኒየለይ ቃል ሂወት የስምዓልና ኮና ቃል ሂወት የስምዓልና እሺ ኣቦይ ቀሺ ዘርኣይ ትብልዎ እንተለይኩም ወይ ሓውና ድያቆን ዝተባሃልናዮ እግዚኣብሔር ኣምላኽ ኣብ ልባትና ሓዲሩ 36 ፍረ ንፈርየሉ ዓይነ ኣእምሮ ጥራይ ሃበና ኩሉ ስለ ዝበልዎ ዝውስኸሉ ነገር የብለይን ማለት እዩ። ፅቡቅ ቃል ሂወት ስማዕ ኣለና ድያቆን ተክሊ ማርያም እቲ ዝበሃል ኩሉ ኣቦታትና ኢሎም እዮም ወዲዮም እዮም ክውስኸሉ ዝኽእል ነገር የብለን ከብ ክድረልቲ ዘይኮይኑ መጀመርታ ኣብዚ ክንበፅሕ ዝገበረ እግዚኣብሄር ዝኸበረን ዝተመስገነን ይኹን። እዚ ንክኸውን ዝፀዓርኩም ኣቦታት ኣሕዋት ዲያቆናት ዓስብኹም እግዚኣብሄር ይዕዝዙ ይሃብኩም። እታ ናተይ ሓንቲ መልእኽቲ ዝብላ ነገር ንድሕራለያ ኮይና ግን ናብቶም ቤተ ክህነት እዩ። ብዙሓት ቤተ ክህነት ኣሕዋት ዲያቆናት ኣቦታት መምህራን ኣለው። ኣብ ዝተፈላለየ ቦታ ትራኸብካ ትዘራረብካ እቲ ናይ ቤተክርስትያን ማዕርክ እንደይ ከም ዝሕመም እውን ይዛረቡ እዮም ይገልፅ እዮም ኣብቲ ግብሪ ግን የለን። ናይ ቤተክርስትያን ተሓተቲ ንሕና ኢና። ሃዋርያት ንኣቦታትና ረኪቦም እዮም ኣቦታትና እውን ንዓና ረኪቦምና እዮም። ስለዚ ንሕና እውን ነዚ ዝመፅእ ወለዶ ክነረክቦ ንድሕር ከይና ኣብቲ ግዜና ኣጋጢሙ ዘሎ ኣብ ዘመና ኣጋጢሙ ዘሎ ሕማቅ ነገር ንዑ በዲህና ይኹን ከይድ ክንክል ኣለና። ሕማቅ ታሪክ ኣብ ዘመና ክፍፀም የብሉ። ኣብ ቤተ እግዚኣብሄር እንዳተቐመጥካ ኣብ ቤተ እግዚኣብሄር እንዳኣገልገልካ ሰላም ንዓኻትኩም ይኹን ኢልካ እንዳኣወጭካ ሰላም ዘይትህብ ንሕር ከንካ እግዚኣብሄር እውን ኣገልግሎትካ ኣይቀበሉን። ንምስትውዓል ንቑሑ ኢልካ እንዳኣወጭካ ንከለካ ዘይንባዕልካ ዘይትነቅሕን ዘይተስተውዕልን ንድሕር ከንካ ህዝቢ እውን ከስተውዕል ኣይክእልኒ ኣገልግሎትካ ውን እግዚኣብሄር ክቅበሉ ኣይክእልኒ። ኣገልግሎትና እግዚኣብሄር ዝፈትዎ እምበር ደቂ ሰባት ዝፈትዎ ክኸውን የብሉ። ውሽጥና ዝብሎ ካልእ ኣገልግሎትና ካልእ ክኸውን የብሉ። ውሽጥና ንሕና ዘይኣመናሉ ንሕና ዘይተቐበልናዩ እግዚኣብሄር ክቕበሉ ኣይክእልኒ። ስለዚ እታ ናይ መወዳእታ ዛረባ ነጥቢ እግዚኣብሄር ናይ ልብና እዩ ዝሰምዕ ንልብና እዩ ዝምርምር እቲ ንደቂ ሰባት እንህቦ ድሕሪ እግዚኣብሄር እዩ። ሰባት ከይንኸስር ንደቂ ሰባት ክንሕጉስ ኢልና እንገብሮ ግብሪ ግብሪ ስጋ እዩ እሞ እቲ ንስግኡ ዝዘርእ ካብ ስግኡ ሞት ክዓፅል እዩ ዝብለና ቃል እግዚኣብሄር። ስለዚ ኣብ መወዳእታ ንፈልጥ ኢና ኣጋጢሙ ዘሎ ፀገም እውን ይርዳእና እዩ ኣብ ውሽጥና ኣሎ ንዛረበሉ ኢና። ስለዚ ፀገምና እንዳፈለጥናዮን ከለና ፀገምና ዘይነኣለሉ ምክንያት እንታይ እዩ? ንፀገምና ሓቢርና ክነኣሊ ናይ መወዳእታ ፃውዒተ እዩ እዩ። ካልእ ተወሳኺት ኣብ ንሽደላ ካብ ዝተዛረቦስ መንእሰይ ዘይብላ ቤተክርስትያን ራእይ ዘይብላ ኣኢሎም ነይሮም። ናይ ቤተክርስትያንና ተረከብቲ እዞም ንኣሽቱ ኢና እሞ ስለዚ ቶም ንኣሽቱ ድማ ናብ ቤተ እግዚኣብሄር ኩሉ ሰብ ኣድቦና ክኸውን እዚኣ ፃውዒተ እያ። ስለዝፀኒኩም ሰማዕኩም ንእግዚኣብሄር ኣምላክ ኣብ ትገብሮ ፀሎት ፀኒ ዝስማዕኩም ኣገልግሎትና ክሰፍሕ እግዚኣብሄር ይርዳኣና እዚኣ ናይ መወዳእታ ቃለይ ይቀኒየለይ። ቃል ሂወት የስምዓልና ድያቆን ሓወይ ብጣዕሚ ደስ ዝብል ኩልኹም ቃል ሂወት የስምዓልና ስምኩምን ስናን ኣብታ ዘይተሓልፍ ኣምደ ወርቂ ፅሓፈልና። እሺ ኣይ ቲንክ ወዲና ኢና መደብና መስለኒ እግዚኣብሄር ከምቲ ነዛ መዓልቲ እዚኣ ድሕሪ ብዙሕ ድኻምን ፃዕርን ዝርኣየና ነቲ ዝተረፈ ጉዕዞና ኣቃኒዑ እቲ ንምነዮን እቲ ንደልዮን እግዚኣብሄር ሰሚሩ ናይታ ቤተክርስትያንና ሓድነት ፈውሲ ብልፅግና
كومون كل ما بوتاتنا سلامن قسانتن فقرن كهبنا قدس فادي هونلنا بصلات كمز جمرنا يا مدبنا بصلات كنفصمو ابونا زوطنا يفصم يمسلن ابونا يهملس ابونا ارجيتا تصفو بصلات كمز جمرنا صلات كنعصو مدبنا بصلات اصولنا أين سمعك من علينا أبونا؟ بحنا الله؟ أجمع تخمع الله أرهن باري مرقيت أكبر من دو أشو أبونا زنبر الناقزي باريخون كديسن سلزهابن كبر مسغانا نعيخون ناي ولادي تعملاك ترادا النت ناي كبسان نقزي أبهر أمال النت كله عيد بلينا محبرنا ببرنا حاقرنا هزبنا نبارخ سمعنا يو أبلبنا سفيرو سالاسا سسا مئت كنفري يقبرنا نقزي أبهر أملاك بسوقوي دقفنا سلام ويهابنا سلام دو على سلام مشاتي امسينا نقول لكم ابزي مدابزي تكاتاتلو زلخوم كا اغزيابير باركم او نزو السمعات نبه او نزو السمعات قدس امين بسلام قدس جبريل سلام قدس جبريل سلام ليس بروك تعالى كنوي سيلنا سلام ليس بروك تعالى إسرائيل ما تعوينا فلتات كنا بزي فلتات قبرنا كم أسر حتات إزياد إرفتاح إفتي لني إفتي نعي زاهر بتاع مصر لنا نفتي ابي يفتي بالا ماشي يفتي بالا بار اغزابير املاك بار اغزابير املاك زرعنا كبر المسغانا نملخون سجدتن دغامين عيقون مدمنا بعقل تعقستن تكاتاتل صنعكم كلكم تكاتاتل تناون اغزابير اسبكم يهابكم مدمنا ابز فصيمنا لنا تتو بسنا